ይስማዕ የለኹን። ሓይሊ መንእሰይ ኣለኻ ዶ? ሓይሊ መንእሰይ ክሪኦ ፀኒሐ። ሓይሊ መንእሰይ ሞኒ። ኦኬ፣ ወፂኡ ኣሎ፣ ኣውፂኣቶ ዳ? ሓራይ ግርም፣ በሉ፣ ኣብቲ ደብ ክንጅምር ማለት እዩ። ናይ ሎሚ ጋሻና ሓውና ገዲም ተጋዳላይ ኣሕመድ ኣልቀይሲ ኮይኑ፣ ሒዝዎ መፂኡ ዘሎ ኣርእስቲ ቶፒክ ብዛዕባ ሰላም መድረኽ ረብሓን ህዝቢ ኣስፍሕ ኣቢሉ ኣስተምህሮ ክበና እዩ። ናይ የቐንየልና ሓውና ቀይሲ፣ እንቋዕ ደሓን መጻኻ። ክብርና ዕድመና ኣኽቢርካ ምምጻእካ፣ ኣብዚ ምስ ህዝብኻ ምስታፍካ ብጣዕሚ እንዳመስገና ኢና። ሩምና ከምቲ ልሙድ ነቲ ክቡር ጋሻና ፌር ሂብና እሞ ንቀበሎ። የቐንየልና ከዓ ከምኡ ከዓ ሓውና፣ ስኒትና.com መደብና ተኸቲልካ ብቐጻሊ ምሳና ጠጠው ኢልካ ተመሓላልፎ ዘለኻ ምስጋና እንዳሃብና ኢና። ከምኡ፣ ኣሕዋት፣ ኣብ ሕቶን ኣብ ርእይቶን ክንኣቱ ኢና። ድሕሪ ኣሕመድ ኣልቀይሲ እቲ ሒዝዋ መፂኡ ዘሎ ኣርእስቲ ምጅማሩ ኩልና ብቕፅበት፣ ሓደ ሓደ ኢልና እንተሓተትናዮ እቲ ዘሎ ብዝያዳ ኣስተምህሮ እሱ ክበና ከሎ ምስኡ እውን ክንሓትት ከለና ንሕና ኩሉ ንፁር ኮይኑ ምእንታን ክርድኣና ከምኡ፣ ንጋሻና፣ ብትሕትና ምሕታት ወይ ከዓ ኣብ ናቱ ፍሉይ ጉዳይ ምእታው እዚ ኣይፍቀድን እዩ። ናባኻ ክቡር ሓውና ኣሕመድ ኣልቀይሲ ድሕሪ ባይታኻ ድሕሪ ምልላይካ፣ ኦልሬዲ ንስኻ ኩሉ ግዜ ፍሉጥ ኢኻ፣ ኣብ ዙሩም ወዲ ዙሩም ኢኻ፣ ጋሻ ኢልና ከማን ክንዕድመካ ብጣዕሚ ተኣሽሙ። እቲ ሒዝካ መፂኻ ዘለኻ ኣርእስቲ ምስ ክትኣትወና፣ ድሕሪ ባይታኻ ምስ ኣላለኻ ናባኻ ብክብሪ ዕድመካ ክቡር ሓው ኣልቀይሲ። ይቐንየለይ፣ ሽኩረን ይቐንየለይ። ሰላም ንኩሎም ኣሕዋት። ናይ ሎሚ ኣርእስቲ ናይ ባቂ ሽም ተሳኢንዋ። ምኽንያቱ፣ ኣብቲ ዝሓለፈት ኣጋጣሚ፣ ሴሚናር ዝተገበረላ ኣብዚ ባልቶክ ዳርጋ ብተዛወረ መገዲ ዝተናኺፍና ኢና። ምኽንያቱ፣ ኣብቲ እዋን ግዜ ምቕባል፣ ዶክተር ኣብይ ኣሕመድ ነቲ ናይ ኣልጀርያ ውሳኔታትን ከምኡ ናይቲ ቤት ፍርዲ ዝፈረዶን ማለት እዩ። ግን ብሓፈሽኡ ከም እንተስተብሃልናሉ ኩሉ ጉያ ጉያ ስለ ዝኾነ ንዕኡ ንኽትርክቦ ብግቡእ ከተንብቦ ፖለቲካሊ ማለት እዩ ብጣዕሚ ኣጸጋሚ እዩ። ምኽንያቱ፣ ባዕልኹም ሕሰብዎ፣ ኣብ ውሽጢ ወርሒ ዝተገበረ ሲ ቀሊል ነገር ኣይኮነን። ወረ ተረሲዑ እቲ ናይ ደቡብ ኣብ ካልእ እያ ሰብ ሰጊራ። ስለዚ ሲ፣ እቲኣ ሕቶ ኮንሰፕት ናይ ሰላም ትብል ሕቶ ዝኾነ ሰብ ዝድፋ እዩ። ምኽንያቱ ልዕሊ ሰላም የለን። ሰላም እንተሃለወ ኩሉ ነገር ብቐሊሉ ክሰልጥ ይኽእል እዩ። ኣብ ቁጠባ ኮይኑ፣ ኣብ ማሕበራዊ ለውጢ ኮይኑ፣ ኣብ ስኒት ናይቲ ህዝቢ ሰላም ስለ ዝተሰኣነ ብዛ ዓለም እዩ እዚ ኩሉ ሽግራት ንሪኦ ዘለና፣ ብፍላይ ኣብዚ ከባቢና እዩ። ስለዚ እቲ ሕቶ ናይ ሰላም ሲ ብዓባያ ሲ ትንጸግ ብዝኾነ መገዲ ዝመጸትሉ ሲ ክትንጸግ፣ ኣጸጋሚ እዩ። እቲ ሰላም እዛ ርእሱ ሲ ናይ ብሓቂ ንሰላም ዘምርሕ ድዩ? ምኽንያቱ ሰላም ክንብል ከለና፣ ውፅኢት ካብቲ ፕሮሰስ ናይቲ ግርጭት እዩ ዝመፅእ። ንበል ንኣብነት ዓረብን ሰላም ተገይሩ ኣብ ካምፕ ዴቪድ ሰላም ዶ ተረኺቡ ኣብቲ ማእኸላይ ምብራቕ እንዳገደደ እዩ። ኣፍጋኒስታን 100 ግዜ ኣኼባታት ተገይሩ ሕሉፍ ሓሊፉ ኣብ መካ ይገብርዎ ነይሮም። ምናልባት ተተጸልኡ በቲ ሃይማኖት፣ ክቕበሎ ዘይከኣሉ ካልእ ቦታስ ምናልባት ኣብ መካ ይቕበሎ ዝብል እንታሽሙስ ስቲል እቲ ኩነታት ቀጻሊ ኣሎ፣ ሞት ኣሎ፣ ዕለታዊ ኣሎ፣ ገለ። ሕጂ እስቲኣ ኮንሰፕት ናይ ሰላም፣ ሰላም ክንወስዳ ድሕር ኮይና ቅብልቲ እያ። እቲ እዚኣ ብድሕሪኣ ትመፅእ እንታይ ዓይነት ሰላም፣ ናበይ ገፁ ዝመርሕ ሰላም እዩ? ብዙሕ ሰባት፣ ብዙሓት ሰባት፣ ኩላትና ዳርጋ ተደናጊርና ኢና። ምክንያቱ እቲ ኢቨንትስ እንዳቀልጠፈ ምኻዱ፣ ምስኡ ዝመፀ ከዓ ቃላትን መደረታትን ምብፃሕን፣ እዚ ኩሉ ኣብ ሓደ ግዜ ነቲ ናትና ናይ ምቕባል ተኽእሎ ምስቲ ዝፀንሐ ናይቲ ግርጭት ናይ ነዊሕ ግዜ ምውሳዱ ሲ ብጣዕሚ ኮንፊውዝ ዝገብር ኩነታት እዩ። ግን ጀነራሊ እንኳዕ ኣብዚ በፃሕና፣ እንኳዕ ኩሉ ኣሚኑ ብጀካ ሰላም ካልእ ኣማራፂ የለን። ስዒረ ተሳዒረ ዝበሃል ዘረባስ የለን። ግን ኣነ ናይ ብሓቂ የድንቆ እየ ህዝቢ ኤርትራ፣ ብፍላይ ህዝቢ ኣስመራ፣ ከምኡ እውን ህዝቢ ኢትዮጵያ። ህዝቢ ኤርትራ ንምቕባሉ ንዶክተር ኣበይ ናይ ብሓቂ ኣብዚ ህግደፍ ወይ ገለመታት ክንብል ኣይንኽእል ኢና። ስምዒት ናይቲ ህዝቢ ሓቀኛ ስምዒት፣ ምክንያቱ እቲ ህዝቢ ሰላም ይደሊ። ከምኡ እውን ኣብ ኣዲስ ኣበባ ንእስያስ እቲ ዓይነት ኣቀባብላ ዘጋጠሞ፣ እቲ ህዝቢ ንገዛእ ርእሱ ናቱ ፊሊንግ ኣሎ፣ ናቱ ሰላም ሲ ናበይ ከብፅሓና ይኽእል ናይ ብሓቂ ዘሐጉስ እዩ። በዚ ደረጃ ዝተጠመትናዮ ከም ብፖለቲካዊ ዓይኒ ግን ኮንፊውዝ ፈጢሩ እዩ። እዚ ኩሉ ዓመታት ተጎቲቱ እቲ ጉዳይ ከቢድ ድዩ ከቢድ ኣይኮነን፣ ምናልባት እዚ ንታሪክ ንግደፎ። ምናልባት ሕቶ ናይ ዶባት ቅድሚ ሕጂ እውን ዘኪረዮ ነይረ። ኣነስ ኣብ ኣፍሪቃ ሲ ኣየን እያ እሞ ሃገር ሲ ሽግር ዘይብላ ናይ ዶብ? ግን ከምዚ ናቱ ተኸፊልዎ ድዩ ወይ ብዮዳት ብድሕሪ እዚ ከምዚ ዓይነት ሕቶታት ናይ ዶብ ካልእ ሕቶታት ኣሎ ድዩ ንዝብል ሕቶታት የላዕል ስለ ዝኾነ፣ ናይቲ ነገር ሕጂ ሲ ሕቶ ናይቲ ዶብ ከም ዶብ ናይ ምሕንፃፅን ዘይምሕንፃፅን ንሱስ ተሰጊሩስ ኣብ ካልእ ፊልም ኢና ኣቲና። ምናልባት ኣነ ብወገነይ ዓብዪ እንታሽሙ ይገብሮን እየ፣ ይወስዶን እየ ማለት እዩ። ኣከለ ተዛሪቡ፣ ኣከለ ኢሉ፣ ማባዕርፍ ዝበሃል ነገራት ፖለቲካሊ ኣፀቢካ ብዕምቀት ክጥመት ዘለዎ ነገር እዩ እምበር፣ ከምዚ ዝተባሃለ እዚ ማለት እዩ። ቅድሚ ሕጂ ከምዚ ስለ ዝፀንሐ ስምዒታት ዝብል ብከምኡስ ኣነስ ፖለቲካሊ ኣነባብባ ኣነ ጉጉይ ኮይኑ ይስምዓኒ። ካልእ ከዓ በቲ ካልእ ሸነኽ ከም ሰባት ነዚ ሕቶ ንዓመታት ክንከታተል ዳርጋ ኣብቲ ውሽጢ ኩነታት ኢና ነርና። ብዝኾነ ኢማጂኔሽን ዓይነት ኣታታሕና እውን ኣይንፈልጥን። ስለዚ ሃንደበታዊ ኮይኑና ንዓና። ነቲ ኩሉ ዕፁብ ማዕፆታት ዝነበረስ ኣብ ሓደ ግዜ ን20 ዓመት እሞ ኩሉ ማዕፆታት ተዓፅዩ ዝነበረስ ን20 ዓመት ኣብ ሓደ ግዜ ኩሉ ክኽፈት ብዘይ ሪዘርቬሽን ገዛእ ርእሱ ደናግረካ እዩ። እዚ ምናልባት ብዙሕ ናይ በለካ በለካ ወይ ገሊኦም ቁኑዓት ክኾኑ ይኽእሉ እዮም፣ ኣብቲ ናቶም ኣጠማምታ ዝፈልጥዎ ሓቅታት ንሕና ዘይንፈልጦ ክህሉ ስለ ዝኽእል፣ ግን እንጂ ዝፈጥር ዓይነት እዩ። እዚ ከም ሓደ ፖለቲካዊ ፌኖመን ናይ ኣፈታትሓ ናይዚ ግርጭት ብመሰረቱ ንዕኡ ምርኣይ ድሊ ንሱ እዩ ከዓ ይመስለኒ ናይ ሎሚ ኣርእስትና። እንታይ ስለ ዝመፀ እዩ? እንታይ ሓድሽ ነገር ስለ ዝተራእዩ? እቲኦም ሓለፍቲ ናይ ክልቲአን ሃገራት ኣብ ልቦም ዶ ተመሊሶም ሃንደበት ካብ ሰማይ ገለ ዝነጠቦም? ውዲት ናይ ከባቢና ዶ ይኸውን? ብዙሕ ሕቶታት ኣሎ። ክለዓል ዝኽእል። ስለዚስ ነዚ ነገር ከመይ ገይሩ በፂሑ ኣብዚ ደረጃ ክንፈልጥ ኣለና። እቲ ባክግራውንድ ኣብ ኤርትራ ዘሎ ኩነታት፣ ኣብ ኢትዮጵያ ዘሎ ኩነታት፣ ፕላስ ናይ ኣከባቢና ዘሎ ኩነታት፣ ነዚአን ሰለስተ መሓውር ንዕአን ብዝርዝር ተተንቲነን ኣብ መወዳእታስ ክሕብረና ይኽእል እዩ። እቲ መገድስ ናብዚ ዝረኣናዮ ኣብ ውሽጢ ክልተ ሰሙን ወይ ኣብ ውሽጢ ዝሓለፈ ወርሒ ኮንፊውዝ ዝፈጠረና ካብኡ ዝተበገሰ ስጋብ ሕጂ ብዙሕ ትንታነታት ይወሃብ። ናይቲ ገሊኦም ዝበፅሖ መደምደምታ እቲ ቀንዲ ኣመፃፅኣ ናይቲ ጉዳይ ንገዛ ርእሱስ ክትንተን ኣለዎ። ካልእ ከም ውፅኢት ኣብ ሓድሽ መድረክ ከም ዝኣተና እዚ ክንኣምነሉ ዘለና ነገር እዩ። ቅድሚ ሕጂ ዝነበረ ኩነታት ዳርጋ ፓስት ኮይኑ፣ ዳርጋ ሂስትሪ ኮይኑ፣ ሓድሽ መድረክ ኣለና፣ ሓድሽ ቃልሲ ኣቲና ኣለና፣ ሓድሽ ኮንሰፕት መፂኡ ኣሎ ከም ኣረዳድኣ ኣብቲ ናይ ፖለቲካ። ሕጂ ብዛዕባ ዶብ ክነልዕል ኣይኮናን። ብዛዕባ መጻኢ ድሕሪ ፍታሕ ናይ ሽግር ኣብ ውሽጢ እዚአን 20 ዓመት ብኸመይ ጌርካ ትኣልዮ? ንሱ እቲ እስትሕጋግ ዝበሃል ክረአ ኣሎ። ኣነ እቲ ስእሊ ከመይ ኮይኑ ይረኣየኒ? ከምዚ ዓብዪ ቲያትር ብክልተ ሃገራት ዝቆመት ቲያትር፣ ከምኡ ኣክተርስ እቲኦም ዝረኣናዮም ማለት እዩ። ምስኡ ንሰምዖ ዝነበረ እዚአን እየን ዝረኣናየን ንሕና። ሓደ ቲያትር ክብል ከለኹስ እቲ ተዋስኦ ቲያትር መስራሕ፣ ከምኡ ተዋሳእቲ፣ ከምኡ ተራታት ናይቶም ተዋሳእቲ፣ ከምኡ ዝበልዎ እቶም ተዋሳእቲ ሕካያታት ማለት እዩ። ብድሕሪኡ መጋረጃ ይወርድ፣ እቲ ዓብዪ ሕቶ የለዓል። ሕጂ ኸኣ ናበይ? እዚኣ እታ መሰረታዊት ሕቶ ኮይና ትረኣየኒ። እምበር ዝሓለፈ ርኢናዮ፣ ገሊኡ ናይ ፖለቲካ ሸቐጥ ክኸውን ይኽእል እዩ፣ እቲ ዘረባታት ዝበሃል ዝነበረ፣ ገሊኡ ማባዕለት ገለ ክኸውን ይኽእል እዩ። በተረጋጉማ ናይ ታሽሙ ግን ተወዲኣ እቲኣ ቲያትር ተወዲኣ፣ በዚ ተወዲኣ። ሕጂ እቲ ሕቶ ዝመጽእ ድሕሪ እዚ መጋረጃ ምውራዱ ተዓጽዩ እቲ ቲያትር፣ እቲኣ ዓባይ ሕቶ፣ ሕጂ ኸኣ ናበይ? ኣመጻጽኣ ናይቲ ሓቂ፣ ቀዳመይቲ ሓቂ ኣብ ግምት ክንእትዋ ዘለና፣ ኣብ ሓንጎልና ክንስፍራ ዘለና፣ እዚ ዓይነት ኣገባብ ኣካይዳ ንሰላም በዚ ቅልጣፈ ኣብቲ ውሽጢ እቲ ቲያትር ዝተሃለ ተራታት ናይ እንታሽሙ ዳርጋ ነቲ ኦፕን ዝበሃል ብኩሉ መዳያቱ፣ ብኩሉ ናቱ ቴክኒካለር ብዝተፈላለየ ዝጋራጨዉ ኣብቲ ውሽጢ እቲ ኦፖዚሽን፣ ኤርትራዊ ኦፖዚሽን ዝበሃል፣ ካብኡ ከዓ መፂኡ ካልእ ነገር ምናልባት ዳሕራይ ክጥቀሰን እየ። እዚኦም ዳርጋ እዚኣ ሓቂ እያ። ምክንያቱስ ትፅቢት ምናልባት ጉድለት ናይቲ ትንታነ፣ ጉድለት ናይቲ ሓበሬታ፣ ብዙሕ ምክንያታት ኣሎ። ናይ ውልቂ እኳ ክጃም ኩነታት ልዕሊ ናይ ውልቀ ሰባት ክእለት እዩ። ስለዚ ሲ ሃንደበት ኣብ ሓደ ግዜ ሰላም ብከምዚ ገባብ መፂኡ ናትና ተቃውሞ ንቀበሎም ኣይንቀበሎም ብኩሉ ዓይነታት ናቶም ዳርጋ ኩሎም ኣብ ኮርነር ወይ ማርጂናል ተራ ከም ዝኾኑ ተገይሩ። ሎሚ ካብ ኣዲስ ኣበባ ውፅእ ተባሂሉ ኣሎ። ታሕቶም ወፂ ምስለ፣ ገሊኦም ምስ ግንባር ሓርነት ትግራይ ፅቡቅ ምትእስሳር ዝነበሮም ናብ መቐለ ከይዶም ገለ መታት ይበሃል። ኮታ ከምዚ ዓይነት ሕካያታት ኣሎ። ግን ኢንጀነራሊ እዚ ኩሉ ዝረኣናዮ ኣብ ውሽጢ ክልተ ሰሙን ወይ ሰለስተ ሰሙን ዳርጋ ኣብሰንስ ናይቲኦም ኦፖዚሽን ርኡይን ኢቭን እቲ ፖለቲካ ቋንቋ ናቶም ሲ ምስቲ ኩነታት ዝኸይድ ዓይነት እውን ኣይኮነን። እንታይ እሞ ክብሉ ብዛዕባ ዝካየድ ዘሎ ኣሎ ሃዘፍ ይብል እቲ ሳፅን ገለመታትን፣ ግን ሓደ ሓደ ዓይነት ትንታነታት ኣለዎ። ምናልባት ኣብቲ መደረ ዝሃቦ እስያስ ቁሩብተይ ናይ ትሮፒካል ስለ ዝኾነ እቲኣ ነገር ቁሩብተይ እንታሽሙ ኣለዎ እምበር ናቶም ምህላው ናበይ ገጾም ይኸዱ ከም ዘለውስ ዝሃቦ መልሲ የለን። ኣነ በቲ ናተይ ተኸታተልክዎ ኢቭን እቲ ፖለቲካል እስላማዊ ምንቅስቃስ ዝብህል ንገዛ ርእሱ ኣብ ዓብይ ሓደጋ ወዲቑ፣ ቤላታት እየን ተሪፈን እምበር። ምክንያቱ ኣብዚ ከምዚ ዓይነት ሃንደበታዊ ዝኾነ ፖለቲካል ፌኖመና ክጋጥመካ ከሎ እንተዘይ ተቐረብካሉ ዳርጋ የለኻን ማለት እዩ። እዚ ከዓ ኣብ መወዳእታ ምንታይ መደምደምታ የብፅሓና? ኣብ ዝሓለፈ ግዜ ናትና ተቃወምቲ ናቶም ሳይዝ ናይ ምህላው ናቶም ጽልዋ ኣዝዩ ድኹም ከም ዝነበረ ንርእየን። ኩሉ ዝተረኣየ ከዓ ዝረኣናዮ ዝተኸታተልናዮ ብዙሕ ትርጉም ዝሓዘ ኣነ ካብቲ ሳይዝ ናቱ ሓቀኛ ሳይዝ ናቱ እንተዘይዕበናዮ መስል ሰብ ተኽእሎ ናይ ኢሜጅስ ንምግባር ስጋብ ሓድነት ኤርትራን ኢትዮጵያን ንሕና ሲ ናይ ክንደይ ኪሎ ሜትር ናይ ባድመ ኢና ንዛረብ ነርና። ሃንደበት ሓድነት ተፈጢሩ ብከምዚ ዓይነት ዝገርም ነገር ወይ ፅሉላት እዮም ዝመሓድርዎ ዘለዉ እቲ ዓዲ፣ ፅሉላት እዮም ዝነብርዎ ዘለዉ እቲ ዓዲ። እምበር 20 ዓመት ብዛዕባ ክንደይ ኪሎ ሜትር እንዳተባኣስካስ ሃንደበት መፂኻ ሳብ ሓድነትን ሓደ ኢና ንዑናይ ኣነ ወኪለካ ኣለኹ ንስኻ ባዕልኻ ግበሮ፣ እዚ ኩሉ ንህልኪ ዝመፅእ ዘረባ እዩ እምበር ዝተኣለኸ ነገራት ኣብ ውሽጦም ኣሎ ማለት እዩ። ስለዚ ሲ በቲአን ሓቀን ካል ተርእዮታትን ዝረኣናዮም ካብኡ ተበጊስ ክንድን ናይ ኣረኣያን ስትራቴጂን እንታይ ክንክተል ኣለና? ምክንያቱ ናትና ሕቶ ብመሰረቱ ናትና ውሽጣዊ ኩነታት ከም ኤርትራውያን ምስ ናትና መንግስቲ ኣብ ምትዕራቕ ኣብ ውሽጥና እዩ ዘሎ ዝዓበየ ካብቲ ምትዕራቕ ምስ ኢትዮጵያ። ኢትዮጵያ ጎረቤት እዮም። ምስ ኢትዮጵያ ዝተኣሳስረና ብዙሕ ነገራት ኣነ ትምነ ዋን ደይ ሓደ ሃገር ንኸውን፣ ግን ብከምዚ ዓይነት ኣይኮነን። ኩሉ ግዜ መንጎናን መንጎ ኢትዮጵያን እቲ ዘመሓድር እቲ ብስልጣን ዝፈጥሮ ዝነበረ ሽግራት እምበር እቲ ህዝብታት እንታይ ሽግራት ፈጢሩ? ኩሎም ድኻ መደኽደኽ ኣብቲ ኸይድካ ሳብቲ ኸይድካ እሞ ጎረቤትና ወያነ እዮም፣ ተጋሩ እዮም። እንታይ ፈልየና ንሕና ካብ ተጋሩ? ዋላ ብመነባብሮ ንግደፎ እቲ ናይ ቋንቋን ሃይማኖትን ገለመታትን ሲ ንሕና ዲና በሊፅና ካብኦም፣ ንሶም ድዮም በሊፆም ካባና? እቲ መነባብሮና ሓደ እዩ። ምናልባት ገለ ገለ ደምፅኦ መግዛእቲ እዋን እንተዘይኮነ ዋላ ሓንቲ ፍልልያት የለን። ኩሉ እቲ ህዝቢ ሲ ንህይወቱ ንክቕይር ብል መሓይሽ ድለ ኢትዮጵያ ኮይኑ ብትግራይን ገለምታት እንተ ጎኒ ናይ ታስሞ። ስለዚ ሲ ኩሉ ግዜ ፕሮብለም ዝፍጠር ፀገማት ኣብቲ ኤርያ ኣብ ውሽጢ እዚ 50 ዓመት ዳርጋ ኢንጂነሪንግ ዝገብሮ እቲኦም ኣብ ስርዓት ዘለዉ እዮም። ሕጂ ከዓ ንሪኦም ኣብ ስርዓት ዘለዉ እኳ እዮም ኢንጂነር ዝገብርዎ ዘለዉ። እዚ ከዓ ናቱ ሲኮንስስ ኣለዎ ብድሕሪ ሕጂ። ስለዚስ እቲ ሰላም ከም ኮንሰፕት ድልየት ናይ ህዝብታት እዩ፣ ድልየት እብን ናይተን ሃገራት እዩ፣ ድልየት እብን ናይ ውልቀ ሰባት። ዝኾነ ለባም ሰብሲ ንሰላም ሓንጎል ዘለዎ ሰብ ንሰላም ዝኣበ ዓለም ንነብሮ ዘለና። ግን እቲኣ ሕቶ ትመፅእ፣ እንታይ ዓይነት ሰላም? ኩሉ ግዜ ፖለቲካዊ ቃልስታት ወይ ርፅማት ወይ ኮንትራ ባህርያዊ እዩ። ምክንያቱ ናይ ወዲ ሰብ ኣጠማምታ፣ ኣረኣእያ፣ ሂስቶሪካል ባክግራውንድ ገለመታት ስለ ዝኾነ እዚ ጠባይ ናይ ወዲ ሰብ ኣብዚ ዓለም እዩ። ምናልባት ነዚ ዝምግቦ ነዚ ግርጭታት፣ ካልቸራል ባክግራውንድ፣ ፖለቲካዊ ባክግራውንድ፣ ቁጠባዊ ባክግራውንድ፣ ማሕበራዊ ባክግራውንድ፣ ንሱስ መሰረታት ኣሎ። ስለዚ ከምዚ ዓይነት ግርጭታት ባክግራውንድ እንተዘይተመለስካ ንዕኡ ክትፈትሕ ኣብ ሰላም ክትበፅሕ ኣይትኽእልን። ስለዚስ ሰላም፣ ድልየት ናይ ሰላም ዝህልወካ እዋን እሞ እቲ ቲፒክ ናይ ወዲ ሰብ ኮንትራዲክቲካ ጠባይ ናይ ኮንትራዲክሽን ኣተኣላልያ ኣታሕዛ ናይ ወዲ ሰብ ስለ ዝኾነ ንዕኡ ክትፈትሕ ኣብቲ ሂስቶሪካል ኣመፃፅኣን ኣካይዳን ናይቲ ግርጭትን ኣብ ኣተኣላልኡ ከዓ ናይ ሓባር ህዝባዊ ድልየት ዝርዊ ክኸውን ኣሎ። ማለት ሲ ኣነ ስዒረ፣ ኣነ ስዒርካ ዘይኮነስ ድልየት ናይ ክልቲኡ ዝገራጨው ወይ ዝበኣስ ወይ ኣብ ቃልሲ ዘሎ ከመይ ገይሩስ ሓደ ባይታ፣ ናይ ሓባር ባይታ ተፈጢሩ፣ ኩሎም ከም እዚ እቲ ሳይንቲፊክ ሂስቶሪካል ናይ ሮም ኣጋጢሙና ዘሎ። ሓንቲ ኣለዋ ነጥብታት ከነስተብህለለን ዘለና። ብፍላይ ኣብ ባእሲ መንጎ ኤርትራን መንጎ ኢትዮጵያን ካብ መጀመርያ ታሪኽ ኣትሒዝና ኩሉ ግዜ እቲ ስርዓት ክውድቕ ኣሎ፣ እቲ ሲስተም ክቕየር ኣሎ። ኣብነት ብረታዊ ቃልሲ ምስ ጀመረ ኣብ ኤርትራ እቲ ንብረት ዝገደዶ ህዝቢ ኤርትራ እቲ ግፍዒ ዝግበር መጀመርያ እኳ ፖለቲካዊ እንታሽሙ እዩ ነይሩ። ኩላትና ይዝከረና፣ ናትና ጀነሬሽን ኣጸቢቕና ንዝክር ኢና። ተማሃሮ ይወፁ፣ ሰላማዊ ሰልፊ ይገብሩ፣ ምስ ፖሊስ ይበኣሱ፣ ከምኡ ዓይነት። ዳሕራይ መፂኡ ናይ ሓረካ ማሕበር ሸውዓተ፣ እዚ ከዓ ፖለቲካል ነበሮ እዩ። ኣብ ብረታዊ ምስ በፅሐ እቲ ግፍዒ ጀሚሩ ናይ ኢትዮጵያ። እቲ ግፍዒ ኩላትና ንዝክሮ፣ ሕጂ ምዝካሩ እንታሽሙ፣ ምክንያቱ ናይ ሃይለ ስላሴ ድርቅናን ምስኡ ከዓ ኩነታት ናይ ኣከባቢና ኣብቲ እዋን ሃይለ ስላሴ፣ እዚ መን እዩ ሽሙ ናይ ግብፂ ኣልመሊክ ፋሩቅ፣ እዚኦም እዮም እቲኦም ድሕሪ ካልኣይ ውግእ ዓለም ዝመፀ ተርቲብ ከመይ ጌርካ ተትሕዞ መልክዑ እዚ ከባቢ ምስ ኣሜሪካ ዝተራኸቡ ምስ ሮዘቨልት ኣብ ካናል ስዊስ ኣሎ ሂስትሪ ከምኡ። ስለዚ ሲ ሃይለ ስላሴስ ድርቅና ወሲድዎ እቲ ናይ ህዝቢ ኤርትራ፣ ኦፍ ኮርስ ብምግፋዕ ብወተሃደራዊ ኣገባብ ተኸቲሉ ኣብ ዕፁ መገዲ በፂሑ። ንግደፎ እቲ ሽግራት ናይቲ ሰውራ። ሰውራ ሲ ሓድነቱ ሓልዩ ነይሩ ኸውን ምስ ሰዓሮ ንሃይለ ስላሴ። ግን ሓድነት ናይ ሰውራ ኤርትራ ሓደ ካብቲ ዓቢ ክሮኒክ ፀገም ስለ ዝነበረ እምበር እቲ ሰራዊት ኣብ ኤርትራ ደምፅዎ ካብ 6,000 ዝበዝሕ ኣይኮነን። ኣብቲ እዋን ሓይሊ ናይ ሰውራ ምናልባት ብረት ስጋብ ክንድዚ ነበረ፣ እቲ ብረት ግን ልዕሊ 10,000 እዩ። ኮይኑ እቲ ነገር ሕቶ ናይ ጉዳይ ህዝቢ ኤርትራ ከም ዓቢ ክሮኒክ ስለ ዝኾነት ኣብ ኢትዮጵያ፣ ሞት ዕለታዊ ስለ ዝኾነ ደቆም ኣብ ኤርትራ፣ መዓልታዊ ምንዳድ ናይ ዓድታትን ምቕታልን፣ ሓደ ግዜ ናይ እስላም ምንቅስቃስ እዩ፣ እቶም ክርስትያን የለውን፣ ብኸምኡ ዓይነት ፈታቲኖም ፈታቲኖም፣ ሓደ ካብቲአን ቀንዲ ረቋሒታት ምውዳቕ ናይ ሃይለ ስላሴ ዝመፀት ጉዳይ ኤርትራ እዩ። ስለዚ ሲ ከመይ ጌርካ ትሰግሮ ነቲ ነገር፣ ግድነት እቲ ስርዓት ክወድቕ ኣለዎ። ቃልሲ ስጋብ ሕጂ ትቕፅል ዘላ ነገር እያ። ብድሕሪኡ ደርጊ መፂኡ። ደርጊ መፂኡ፣ ናይቲ ደርጊ ንፈልጦ ኢና። ሓደ ካብቲ ቀንዲ መባእሲ ኣብ ውሽጦም ዝነበረ ጀነራል ዓንዶም፣ ኣብ ዓረፍ ካልኦት፣ እቲኦም ካልኦት ስጋብ መንግስቱ ሃይለ ማርያም ዝመፅእ፣ እቲ ብኸመይ ጌርካ ተኣልዮ እቲ ጉዳይ ናይ ኤርትራ እዩ። ፈቲኑ ጀነራል ዓንዶም ኤርትራዊ ስለ ዝነበረ ብዙሕ ጥርጣረ መፂኡ፣ ንዑ ቀቲሎሞ። ብድሕሪኡ መን መፂኡ? ኣብ መወዳእታ ወዲእዋ እቲኣ ነገር ብብረት እዩ፣ ብብረትን ብወተሃደራዊ ኣገባብ ይኽእል ኣለዎ ተባሂሉ መንግስቱ መፂኡ። መንግስቱ እውን ኣታክ ኣይወሰዳን እቲኣ ስጉምቲ። እቲ ኩነታት ኣይፍቅደሉን ነይሩ። ምክንያቱ እቲ ስትራክቸር ናይቲ ኣርሚ ብምሉእ ስለ ዘፍረሶ፣ እቲኦም ንዕኡ ዝድገፉ በዓል ሶቪየትን ጀርመንን ገለመታትን ከዓ ኩነታት ናይ ፖለቲካ ክፍትን ኣለዎ። እቲ መርገፂ ዝወሰድዎ ኩባ፣ ንሕና ኣይንኣቱን ኢና ኣብ ጉዳይ ናይ ኤርትራ፣ ንሕና ብዛዕባ ሓንቲ ፅብቕቲ መርገፂ ነይራ። ኩሉ ኣገዲድዎ ንደርጊ ብቀጥታ ብኣተኣላልያ ናይ በታሕዛ ናይ ጀርመን ኩላትና ዝክበታት ምስ ሻዕብያ ተገይሩ ኣኼባታት፣ ምስ ተጋድሎ ሓርነት ተገይሩ ኣኼባታት፣ ኣብኡ ብዙሕ ሕካያታት ኣሎ። ምናልባት ኣብ ካልእ ኣጋጣሚ ንዛረበሉ ንኸውን። ግን ኣብ መወዳእታ እቲኣ ናይ ናጽነት ህዝቢ ኤርትራስ ክትራግ ትብል ነጥቢ ስለ ዘይተቐበልዋ፣ ሓንቲ ንሶም ምኽንያት ዘቕርብዋ ዝነበሩ፣ ንስኹም ገስገስቲ ስርዓት መፂኡ ዘሎ ናይ ሃይለ ስላሴ ገስጋሲ ታሽሙ እዩ። ከመይ ጌርኩም ነቲኦም ፕሮታርያ፣ ነቲኦም ድኻታት፣ ገለመለ ገለመለ ናይ ኤርትራ ናይ ኢትዮጵያስ ከመይ ጌርኩም ህይወቶም ትቕይሩ ኣሎ። እዚ ዓይነት ፍልስፍና እዩ ኣብቲ እዋን እቲ። ኣብ መወዳእታ ኣብ ዕፁው መገዲ ስለ ዝበፅሐ ብወተሃደራዊ መገዲ ከም ዝፈትሖ ዋላ ይህድዱ ነይሮም። ኣነ ዝዝከረኒ ኣብ ጀርመን ታህዲድ፣ ወይ ትቕበሎ ወይ ክትጠፍኡ ኢኹም ዓይነት እዩ ነይሩ እቲ ዘረባ። ኣብ መወዳእታ ምቕባል ምስ ኣበዩ፣ ክልቲአን እተን ውድባት ምቕባል ምስ ኣበያ፣ መፂኡ እቲ ቀዳማይ ወራር፣ ካልኣይ ወራር፣ ምንስሓብ እንታይ ዶስ ካብኡ እዩ ተበጊሱ እቲ ቃልሲ። ብኸምኣ ቀፂልዋ to the end። ምናልባት ደገፍ ናይ ሕብረት ሶቪየት ኣዝዩ፣ ፕላስ እቲ ናይ ኮልድ ዎር ዝሑል ኲናት ኣብ መንጎ ኣሜሪካን ሕብረት ሶቪየትን ናቶም ሰዓብትን ኣንዊሕዎ ነቲ ነገር፣ ፕላስ ናይቲ ፀገም ናይ ሓድነት ናይ ሰውራ ኤርትራ እውን ተራ ዓብዪ ተፃዊቱ፣ ነዊሕ ግዜ ወሲዱ ኣብ ዕፁው ሎኬትድ ዝኾነ ዓይነት መገዲ በፂሑ። ስለዚ ሲ ገለ ስጉምቲ ንክትወስድ ብዛዕባ እዚ ጉዳይ ክጠፍእ ኣለዎ እቲ ስርዓት ኮይኑ፣ ምናልባት ዓለም ለኻዊ ኩነታት ናይ ሕብረት ሶቪየት ምውዳቕ ኦቶማቲካሊ ዝነበራ ሃገራት እውን ተዳኺመን ወዲቑ ስርዓት ናይ መንግስቱ። ኢቭን ወዲቑ ዘይኮነስ፣ ኣብቲ ቀዳመይቲ ስጉምቲ ዝነበረት ከመይ ገይሮም ሳልሳይ ኣካል ሻዕብያ ፕላስ ወያነ ፕላስ እቲ ምምሕዳር ዝነበረ ናይ ደርጊ ብሓደ ኮይኖም ሲ ከም ዝረዳድኡን ገለመታትን ገለ እቲ ናይ ኤርትራስ ብካልእ መገዲ ተታሒዙ፣ ምክንያቱ ናይ ርእሲ ምውሳን ትብል ነጥቢ ስለ ዝነበረታ፣ ኣብ መወዳእታ ከዓ ኣልጊሶሞም ንዕኦም ተወዲኣ እቲኣ ነገር ከምቲ ኩሉ ሕካያ። ስለዚ እንታይ ማለት እየ ኣነ? ብታሪኻዊ ኣመፃፅኣ ክንሪኦ ተኾንና፣ ኩሉ ግዜ ግርጭት ምስ ኢትዮጵያስ ኣብ ሜዳ ኣይኮንካን ትፈትሖ። ብብዝሒ መዳፍዕ ናትካ ትፈትሖ ማለት ኣይኮነን። ኦኬ፣ ናቱ ተራ ይህልዎ ይኸውን። ግን in the other side ሲ እቲ ቅድሚ ሕጂ ዝካየዶ ዝነበረ ክጠፍእ ኣነ ናይ ባር ኩሉ ጉዳይ ግርጭት ኣይኮነን። ሰኣን ግጉይ ኣታሕዛ ናይቲ ሕቶ እንተ ብወገን ሻዕብያ እንተ ብወገን ወያነ እምበር እቲ ነገርሲ እዚ ኩሉ ትኸፍለሉ ዋጋ ኣይኮነን። ምስኡ ተሓዊሱ ከዓ እዚ ኩሉ ግዜ ዝጠፍኣሉ ከማን ዋጋ እዩ፣ ዓብዪ ዋጋ እዩ። ብጀካ ህይወት ናይ ሰብ። ኣብ መወዳእታ ካብዚኣ ንምውፃእ፣ ካብዚኣ ንምውፃእ ገለ ፖለቲካል ቼንጅ ክህሉ ኣለዎ። እዚኣ ኩላትና ንዕዘባ ንሪኣ ዘለና ነገር እያ። ኣነ ኣብ ዝሓለፈ ሰሚናር ምሳኹም ጠቒሰ ነይረ። ናትና ግርጭታት ኣብ ውሽጥና ብቕልጡፍ ተጒሉ ናይ G15 ናይ ገለ መለ ምስቲ ውግእን ምስቲ ኮንስቲቱሽን ዝተኣሳሰረ ስለ ዝኾነ ቀልጢፉ ናባና ተራእዩ። እቲ ስጉምቲ ዝተወሰደ እውን ኩላትና ንፈልጦ። ኣብኦም ከም ሕቡእ ነይሩ ኢለ ኣነ ተዛሪበ ነይረ። ኣነ ብናተይ ትንታነ ይዛረብ፣ ግን ዳሕራይ መፅያ ኣብ ውሽጦም ነይርዎም ፕሮብለም። ኢትዮጵያ ኢቭን ወላ ብዙሕ ምቅያራት ይምፃእ ኣብ ህይወት ናይ ሰብ፣ ኣብ ኩነታት ናይ ኢትዮጵያን፣ ምክንያቱ ናይ ብሓቂ ግንባር ሓርነት ትግራይ መሓዙ ነቲ ስርዓት በይኑ ኣይወነኖን። ደምፅኦ ለውጥታት ኣሎ። እዚ ክንክሕዶ የብልናን። እዚ ንሪኦ ዘለና ምቅያራት ከዓ ንሶም እዮም ባዕሎም መሰረት ዝገበሩሉ። ግን ኣብ ነፍሶም ተገምጢሉ ገለመታት ዝብል ዘረባ እቲ ምዕባለ እዩ። እቲ ምዕባለ እምበር መጀመርያ ሕቶ ናይ ፌደሬሽን፣ ሕቶ ናይ ምምሕዳር ናይ ብሄራት ገለመለ ዝብል ነገር ንሶም ኣምፂኦሞ ከም ቲዮሪ። ምናልባት ዕድል ከፊታ ክትከውን ትኽእል እያ። ግን ኣብ ውሽጡ ብዙሕ ነገራት ነይሩ። ኣብ ውሽጡ ብዙሕ ነገራት ነይሩ። ከም ኣጋጣሚ ናይ ታሪክ ኮይኑ እዚኣ ምቅያራት መፅያ፣ እዚኣ ሕቶ ናይ ኦሮሞ ኣብቲ ውሽጢ ፓርቲ ዳርጋ ሓውሲ ኮዴታ እዩ ነይሩ። ኮላፕስ፣ ዝገርም ኮላፕስ ተገይሩ ነቲ ሓይሊ ናይ ግንባር ሓርነት ትግራይ ዋላ ንዓና ሃንደበት እዩ ነይሩ። እንደ ኣነ ምስ ብዓረብ ዝገበርኮ እንታሽሙሎ ንሕናሲ ሕጂሲ ኣብ ኢትዮጵያ ስማዕ እንዲ ኩሉ ሰብ ይፈልጦ፣ ትግራይ ዶ ገለሜታ ዶ ኣነ ህዝቢ ትግራይ ስቲል ድኻ ህዝቢ እዩ። ልዕሊ ሚልዮንን ፈርቓን ትሕቲ ድኽነት፣ ገሊኦም ወረ ንክጋጥሞም ማርጅን እዮም በፂሖሞ ዘለዉ። ማለት ሲ ንሕና ኣዝዩ ጥንቁቓት ክንከውን ኣለና ክንዛረብ ከለና። ምክንያቱ ህዝቢ ትግራይ ኦኬ ተጠቒሙ፣ ግን ተጠቒሙ ሲ ሓድሽ ኣየርፖርት ተገይሩሉ። እቲ ካልኣይ ኣየርፖርት ድሕሪ ኣየርፖርት ናይ ኣዲስ ኣበባ እንታይ፣ what means ኣየርፖርት ጌርካስ ኣብ መቐለ ሲ ሽግሩ ኣየርፖርት እዩ ነይሩ ህዝቢ ትግራይ? ሽግሩ መነባብርኡ እዩ። ዓበይቲ ኩባንያታት ኣትየን፣ እቲአን ኩባንያታት ኣይፈልጠንን እዩ እቲ ህዝቢ። እቲኦም ሓለፍቲ ናይቲ ፓርቲ ሽርካ ኮይኖም ምስ ገሊኦም ሃፍታማት፣ ምስ ገሊኦም እዚ እቲ ለውጢ ዝተፈጠረ እምበር ጽልዋ ናይቲ ለውጢ ኣብ ልዕሊ እቲ ህዝቢ ከምዚ ዝመየሉ ህዝቢ ትግራይ ሲ ጌጋ እዩ። እዚ ካምፔን ዝግበር ኣብ ኣዲስ ኣበባ፣ እዚ ሓደ ሓደ ስጉምቲ ይጋገዩ ኣለዉ፣ እዚኦም ሰባት ይጋገዩ ኣለዉ ልዕሊ ህዝቢ ትግራይ። እዚ ሓደ ነገር እዩ። ብወገን ንሕና ባእስና ድሕር ኣብ ዝሓለፈ ናይ ዶብ ሽግራት ተባሂሉ ክለዓል ተኾነ ህዝቢ ትግራይ ክሕመየሉ ወይ ሓላፍነቱ ዝሽከም ህዝቢ ይኮነ። እቲኦም ሓለፍቱ ዘሎ እቲ መርገፂ ናይቲ ሴንትራል ሚድና ንዛረብ ዝገበረ ህዝቢ እዩ። ኩላትና ንፈልጥ ከምቲ ዝግፈፍ ዝነበረ መንእሰይ ናይ ኤርትራ ኣብ ውሽጢ ትግራይ ይግፈፉ ነይሮም። ልክዕ the same። ምክንያቱ ሓንቲ ሜንታሊቲ እያ። ኣብ ኣስመራ ዋላ ኣብ መቐለ ዘላ ኣነ ኣብ ብዙሕ ቦታ ሰሚዓ ካብ ተጋሩ ኣብ ግዜ ሕካያታት ደምፅኡኻ ይገርመካ እቲ ሕካያታት። ስለዚ ሲ ኣነ ምኽሳስ ንህዝቢ ኣፀጋሚ እዩ። ኤርትራውያን ክጥንቀቑ ኣለዎም ኣብዛ ሕቶ። እቲ ሓቂ ክፈልጡ ኣለዎም። ድሕሪ ድላይ ክትፈልጥ ኣለካ። ነጥቢ ሓቂ ዘይንዛረብ ንዓና ዘቐርቡና ካብ ህዝብታት ኢትዮጵያ ተጋሩ እዮም። ተጋሩ ንዓና ይቐርቡና። ንዓና ይቐርቡና ስለ ዝኾኑ ኣሕሊፍና ንሕና ንሃገርና እንታይ ስሙ ክንግበር ኣይኮናን ወላ ምስ ካልእ ህዝቢ ትግራይ ነው። እቲ ነገር ንሶም እዮም ጎረቤትና። እቲኣ ዶብ ትበሃል ሲ ምስኦምን ምስ ዓፈርን እዩ፣ ምስ ኦሮሞ ኣይኮነት። ንሕና ከም ሴንትራል መንግስቲ ኣብ ኣዲስ ኣበባ ዘላ ከመይ ጌራ ተኣልዮም ገለመታትን ግን ኣብ ዝርዝር ኣቲኻ ንዓና ዝቐርበና ህዝቢ ትግራይ እሶም ኣፀቢቖም ይፈልጡና፣ ንሕና ኣፀቢቕና ንፈልጦም። ኦኬ፣ መራሕቶም ብዙሕ ኮስቸን ማርክ ኣሎ፣ ዝወሰድዎ ግጉይ ስጉምትታት ኣሎ። ግን ኩሉ ግዜ ናይቲ መበገሲ ናይቲ ግርጭትን ባእስን ሒዝና ብጠቕላላ ንህዝቢ ምልዓል ኣነ ጌጋ ኮይና ትረኣየኒ። ስለዚ ክንጥንቀቕ ኣለና። ብፍላይ ኣብዚ መድረኽ እዚ ኣዝዩ ተኣፋፊ መድረኽ እዩ። ስለዚ ኣብዚ ሕቶታት እዚ ኣብ ዝገርም ነገር ምምፃእ ናይ ኣብይ ኣሕመድ ንኣስመራ ዝኩሉ ጣጣ፣ ኦፍ ኮርስ ኣነስ እቲ መንግስቲ ሰኒዕዎ ክብል ኣይክእልን። ምናልባት ተኣከቡ ገለመታት ኢሉ ይኸውን፣ ግን ህዝቢ ብድልየቱ እዩ ወፂኡ። ድልየቱ ምክንያቱ ሰላም ስለ ዝደሊ። ተመሳሳሊ ኢሳያስ ምስ ከደ እቲ ህዝቢ ናይ ረኣየካ እዩ። ቁሩብ ኣብ ገጾም ትሪኦም ኢኻ፣ እቲ ታሕጓስን ገለመታትን ኩሉ ምእንቲ ሰላም። ግን ዝገርም ነገር ህዝብታት፣ ህዝቢ ኤርትራን ህዝቢ ኢትዮጵያን ኣብዚ ውሽጢ እዚ ኮንትራዲክሽን ዝነበረ ን20 ዓመት ተሓቲቶም ኣይፈልጡን። ተሓቲቶም ኣይፈልጡን። ብኸመይ ክፍታሕ? ኩሉ ግዜ በቲኦም ነቲ ስልም በቲ ናይ ፕሮፓጋንዳ እዮም ዝካየዱ ነበር። ስለዚ እንታይ ማለት እየ? ኩሉ ግዜ ንክንጥንቀቕ ኣለና። ህዝቢ ኣይነበረን። ህዝቢ ቪክቲማይዝ እዩ። እንተ ብኤርትራ፣ እንተ ብኢትዮጵያ፣ እንተ ብትግራይ፣ እንተ በስመራ። ስለዚስ እዚ መድረኽ እዚ ምስቲ ደምፅኦ ተርእዮታት ንዓና እውን ኣለቢሙና እያ። ብኸመይ ጌርና ክንሪኦ ዘለና ነቲ ኮንትራዲክሽን ፊውቸር ናይ ደቅና እዩ። ሰርሕ ክልተ ነገራት ኣለዋ ኣብ ግምት ክእትወን፣ ወይ ፖለቲካ ገዲፉ ካልእ ስራሕ ኣይድልን። ጂኦግራፍን ታሪኽን፣ እዚአን ክልተ ነገራት ክትቅይረን ስለ ዘይትኽእል፣ ጎረቤትካስ ክትቅይሮ ኣይትኽእልን። ንዑ ተጋሩ ንስኹም እቲ ኣቑሑትኩም ተሸኪምኩም ላቲን ኣሜሪካ ኪዱ ክትብሎም ኣይትኽእልን። ንስኹም ኤርትራውያን ኪዱ ገለ መታት ክትብሎም ኣይትኽእልን። ስለዚስ እዚ ግድነት እዩ። ግድን ስለ ዝኾነ እቲ ናትካ ኣተኣላልያ ኣታ ምስቲ ክውን ነገር ክትኸይድ ትኽእል ጎረቤትካ። እዚ ሓቂ ናይ ዞባ ነዊሕ ሰንሰለት ሒዙ ዝመጽእ ካብ ታሪኽ ንዑ ክትቅይሮ ኣይትኽእልን። ስለዚ ክትኣሊ ከለኻ ፖለቲካ ወይ ክትሰርሕ ፖለቲካ ሂስትሪ ጂኦግራፊ ንሰን ኣብ ግምት ከይኣተኻ ስራሕ ናይ ፖለቲካስ ትርጉም የብሉ። እዚ ካልኣይቲ ዋላ ክልቲኡ ህዝብታት ኣይነበረን ኣብቲ ኮንትራዲክሽን። ብጀካ እቲ ዝበሃል ብወገን እቲኦም ስልጣን ሒዞም እምበር ኣየን ንዑ ተራ ተፃወቱ። ሕጂ ዘረባ ሓድሽ ኣሎ መፂኡ፣ ብሸነኽ ምምሕዳር ናይ ትግራይ፣ ለባማት ናይ ኤርትራ ዓበይቲ ሰባት ኣብቲ ከባቢ ዝነብሩ ምስቲኦም ለባማት ዓበይቲ ሰባት ንሶም ነንሕድሕዶም ኮፍ ኢሎም እቲ ዘባእስ ዝነበረ ኣበይ ድዩ ነይሩ እቲ ሓሳብ? እዚ ከምዚ ዓይነት ሓሳብ ሲ ኣበይ እዩ ነይሩ 20 ዓመት? ሕጂ ዝመፅእ ዘሎ ንረባ እዩ። ግን እንታይ ማለት እየ? ዓዲ እቶም ፖለቲሻን ኣብ ሽግር ክኣትዉ ከለዉ፣ ኣብ ሽግር ምስ ኣተዉ ኣብቲ እዋን ህዝቢ ይዝከር። ግን ኣብቲ ሽግር ምስ ተለዓለት ድላዮም ክጠውይዋ ከለዉ ህዝቢ የለን። ህዝቢ ዋጋ ከፍል ኣለዎ። እዚ ህዝቢ ኤርትራ ክፈልጦ ኣለዎ፣ ህዝቢ ትግራይ ክፈልጦ ኣለዎ፣ ፕላስ ኣጠቓላሊ ሙሉእ ህዝቢ ኢትዮጵያ ክፈልጦ ኣለዎ። ኣብዚ ኮንትራዲክሽን ንዓመታት ሓሙሽተ ጀነሬሽን ወላ ሽዱሽተ ጀነሬሽን ኣሕሊፍና ኣለና፣ ብረትና ከይወረድና። ስለምንታይ? ስለምንታይ? እሞ መወዳእታ ብሓደ ቲያትር ፊልም ህንዲ ትውዳእ እቲኣ ነገር። እሞ ሕሉፍ ሓሊፎም ከማን ካብ ባድመስ ኣብ ሓድነት ንሱ ዘረባ እዩ። ግን እንታይ ማለት እየ? እንታይ እዮም ተናዒቖም ህዝቢ ብዓይኒ እዚኦም ሰባት? እስከ ክንዲ ምንታይ እዮም ንዑቓት ኮይኖም? ህዝቢ ብናቱ ስምዒት ሰላም ስለ ዝደለየ ገለ መሳት ኣይስተብህለሉን ነዚ ከምዚ ነገራት። ግን ተሓቲቱ ዶ ይፈልጥ ደቁ ክሰድድ ከሎ ንሞት? ሓንቲ ነጥቢ ኣላ ምስኣስ ተኣሳሲራ ትኸይድ። ናይ ኢትዮጵያ ኩነታት ምናልባት ካብ ናይ ኤርትራ ይፍለ። ኢትዮጵያ ዓባይ፣ ብዝሒ ህዝቢ፣ ብዝሒ ብሄራት፣ ነዊሕ ዝገበረ ኮንትራዲክሽን። ስለዚ ካባና ይሕሹ። ኣብ ቁሩብተይ ስፔስ ኣሎ። ትካላት ናይ መንግስቲ ሰላ ሃይለ ስላሴ ቆይሙ ቀፂሉ፣ ሕልምታት ናይቲአን ብሄራት ነፍሰን ክምዕብላን ገለመታትን ኣለወን ሰይ ብመጠኑ። ስለዚ ሲ እቲ ውሽጣዊ ኩነታት ውሽጢ ሕብረተሰብ ኢትዮጵያ ሲ ኣዝዩ ብጣዕሚ ተኣፋፊ ምስቲ ስፔስ ናይቲ ኣባና ግን የለን። ኦፍ ኮርስ ኣባና ተዛሪብካ ትእሰር ወይ ትሃድም ትውዳእ እቲኣ ነገር። ሶ እዚ እዩ እቲ ሃንደበት ምስ ተራእየ እቲ ኮንትራዲክሽን ናይቲ ኣብ ውሽጢ እቲ ህወደግ ቀልጢፉ ሪፍሌክስ ገይሩ ኣብቲ ህዝቢ። እዚ ከዓ ተኸታቲልናዮ፣ ቦምባ ምድርባይ፣ ትግራይ ንበይኖም ይዛረቡ፣ ካልእ ዘረባ፣ ዝተወሰደ ስጉምቲ ኣሎ ብጌጋ ኣብ ልዕሊ ውልቀ ሰባት፣ ማኪና ናይ ሓደ ትግራዋይ ከመይ ጌርካ ተንድዳ፣ ተጋሩ ውፅኡ ካብ ዓድና ኣብ ገለ ከባቢታት። ሕጅስ ኦፍ ኮርስ እዚ ምንፅብራቕ ዝነበረ ኣብቲ ውሽጢ ስርዓት ፕሮብለምስ እዩ። ተጋግዮም፣ እዚኦም፣ ግንባር ሓርነት ትግራይ ኣብ ኣተሓሕዝኦም ኣብ ኣተኣላልዮም ኮራፕሽን ነይሩ እዩ። ግን ነገራት መሰለን ክሕልዋን መሰለን ኤክሰርሳይዝ ክገብሩ ብሓፂሩ። ሽግር ናትና ግን ንበይኑ እዩ። ናይ ኢትዮጵያ ስከተና ኢና። ናትና ህዝብና የለን። የብሉን እቲ ፎርም ወይ መድረኽ ፓርላማ ኣለዎም። ንበል ንኣብነት፣ እቲ ኢትዮጵያ፣ መንግስቲ ናይ ትግራይ ኖኖ እዚ ምቕባል ናይ ኣብይ ኣሕመድ፣ ቅድሚ ኣብ ግብሪ ምውዓሉን ገለመታትን ንሕናስ ተኣኪብና፣ ሓደ ፍታሕ ኣብቲ ኣለና ገለመታት ምስ በሉ ሰብኣይ ድሪቶ ናብቲ ፓርላማ ከይዱ ተዛሪቡ፣ ካብ ፓርላማ ውሳነ ውፅኡ ከም ዝተቐበልዎ ነቲ ፍርዲ ናይ ኣልጀርያ ዋላ ናይቲ ቤት ፍርዲ ኣብኡ ዘምፅኦ ዘረባ ኣሎ። እቲኦም ኮራፕትድ እቲኦም ገለመታት ሽም ሂቦም ከም ኣዛብእን ገለመታትን ኢልዎም። እዚኣ ምናልባት ስጋብ ሕጂ ትሕምም ዘላ ጉዳይ እያ። ኣይዶኖ ከመይ ገይሮም ይዓልዋ። ኣባና ግን የለን፣ ኣብ ኤርትራ የለን። ህዝባዊ ግንባር ንዲሞክራሲን ፍትሕን ኣይ ፍትሒ ኣይ ዲሞክራሲ ጭኮና፣ ፍሉይ ዓይነት ጭኮና፣ እንተተዛረብካ ትእሰር ወይ ትቕተል ወይ ገለመታት ኣለዉ። ብዙሓት ሰባት ዝክሕድዎ ነዚ ነው። እቲ መንግስቲ እዩ ሓቀኛ እምበር፣ መንግስቲ እውን ደገ ኣነስ ይቃወሞ ኣለኹ። ኖ፣ ኖ፣ እዚ ሳክት ከዳዕ ገለመታት፣ መዓት ሕካያታት። እዚ ዓይነት ትራዲሽን ናይ ፖለቲካ፣ እዚ ከምዚ ዓይነት ጭኮናን ገለመታትን ኣብ እቲ ፕረዚደንት ትዛረብ ኮ ኤርትራ ወይ ብሕቲ ናቱ ወይ ናይ ስድራ ቤቱ ዓይነት እዩ። ድላዩ ገብር፣ ድላዩ ይዛረብ። ኣነስ ንዓኻስ ኣመሓዳድራ፣ ኣነ ንዓኻ ወኪለካ ኣለኹ ክብል፣ ኣነ ይመስለኒ ናይ ታሽሙ እዩ። ናይ ቃል ዓለም ዘረባ፣ ኣነ ብዙሕ ታሽሙ ክኸይድ ኣይደልን፣ ግን ኣብ ከምኡ ክብፅሓካ ንክትዛረብሲ ስጋብ ክንዲ ምንታይ እዩ ስልጣን ተዋሂቡካ ነብስኻ ተኣማሚንካ ልዕሊ ሰብ ምዃንካ? ብዛዕባ ህዝቢ እኮ ኢኻ ትዛረብ ዘለኻ። ህዝቢ ወላ ናጽነቱ ክመጽእ ከሎ ህዝቢ ኤርትራስ ሪፈረንዱም ተባሂሉ። ከነተኣሳስሮ ድሕር ኮይና ንሕና ምስ ኢትዮጵያ ሪፈረንዱም ድላይ ይግበር። ግን ኣነ መጽአ መጽኡ ወላ እስያስ ወላ ዝኾነ ዓይነት ሰብ መጽኡ ብሽም ናይቲ ኣይተወከለን። ኣዝዩ ትሑት ነይሩ ዶክተር። ኣነ ናይ ወጻኢ ጉዳያት ናይ ኤርትራ ዑስማን ሳልሕ ክብል ከሎ ኣለዋ ናታ ትርጉም። ብሓቂ ከዓ ሰሪሑ ኣይ። ምስ ጀነራል ሴክሬተሪ ናይ ዩናይትድ ኔሽን ተራኺቡ እቲ እገዳስ ክለዓል ኣሎ። ስራሕ ናይ ወጻኢ ዝምድና እዩ። ግን እዚ እቲ ኣክት እዩ። እንታይ ክንገብር ንኽእል? ግን ንስኻስ ወኪለካ ኣለኹ። ኣነ ከባድ ኮይና ትረአ ከላስ ለትስ ከም እንታሽሙ ንውሰዳ። ምኽንያቱ ብዙሕ እያ ተተርጒማ እዚኣ ነገር። ብዙሕ ተተርጒማ፣ ዓዲ ጠፍአት፣ ገለ መለ ዓዲ ትጠፍእን እያ። ብኸምኡ ዝጠፍእ ዓድታት የለን። ንሱ ስለ ዝተዛረበ ጠፊእና። ኣልመን ንሱ ኣነ ስጋብ ክንዲ ምንታይ እቲ ስልጣን ነዚኦም ሰባት ብላይንድ ገይሮሞም፣ ብላይንድ ገይርዎም ነቲ ሓቅታት ክርእይዎ ይከኣል። ሓቂ እቲ ህዝቢ እዩ። ንስኻ ኣመሓዳሪ ኢኻ፣ ንዓመት ድላይካ 2 ዓመት ብሓይሊ 100 ዓመት ዕድመኻ እውን ኣይኮነን። ግን ኣብ መጻኢ ዕድል ናይቲ ህዝቢ፣ ናይቲ ህዝቢ ምርጫ እዩ። ኖባዲ ብዛዕባኡ ወላ ብሽሙ ክዛረብ ዝኽእል ስለዚ እዚ መእተዊ ደምፅኦ ዘለኹ፣ ብዛዕባ እቲኣ ፈኖመነ ናይዚኣ ሰላም፣ ገሊኡ መስሓቂ፣ ገሊኡ ዝብኪ። ሰላም ብኸምዚ ካይዳ ዝረኣናዮ፣ ኣነ ንዓይ ከም ዝረኣይ ናተይ ትንታነ እየ ዝዛረብ ዘለኹ። ኣነ፣ ክልተ ረቋሒታት ነገራት ኣለዋ ኣብ ግምት ክነእትወን። እዚአን ረቋሒታት ከዓ፣ ሓደ ባዕላዊ ረቋሒ እዩ። ኣብ ውሽጢ ነፍሲ ወከፍ ሃገር፣ ኢትዮጵያ፣ ኤርትራ በበይነን ማለት እዩ፣ ናተን ውሽጣዊ ኩነታት ሓደ ካብቲ መደረኺ እዩ። እቲኣ ካልኣይቲ፣ ኦብጀክቲቭ ዝኾነ ዓይነት ረቋሒ እዩ፣ ናይ ግዳም። ንሱ ከዓ፣ ጂኦ ፖለቲካል ዝኾነ ናይዚ ከባቢናን ብዓቢኡ ከዓ ናይዚ ዓለም። ስለዚስ እዚአን ጎኒ ጎኒ ዝኸዳ ነዚ ዝበጻሕናዮ፣ ነዚ ዝረኣናዮ፣ ኣብ ዝሓለፈ ወርሒ፣ ደረኽቲ ኮይነን ይስምዓኒ። ሓደ፣ ኣብ ኢትዮጵያ፣ ኣብ ውሽጢ ኢትዮጵያ ቃልሲ ነይሩ እዩ። እውጅ ኣይነበረን። ምኽንያቱ፣ ኣይዛረቡሉን ነይሮም። ግን በቲ ኣቃውማ ናይቲ ሕብረተሰብ፣ በቲ ካይዳ፣ በቲ ገለመታት ሓደ ሓደ ነዚ ዝከታተሉስ ይርድኦም ነይሩ። ንሱ ከዓ ዝፈጠሮ እቲ ኣብ ውሽጢ ስትራክቸር ቁጠባ ናይ ኢትዮጵያ ዓቢ ለውጥታት መጺኡ። ኢትዮጵያ እኳ ኣካይዳ ዝጸንሐ፣ I don't know ብኸመይ ቅይርዎ፣ ዳርጋ ኣብ ፍሉይ እዋን ህንዲ ትኸዶ ዝነበረት ዓይነት እዩ። ወይ ኣዝዩ ሃብታም ክትከውን ኣለካ፣ ወይ ኣዝዩ ድኻ መሬት ዝበጥካ ዓይነት እዩ። ምክንያቱ እቲ ሚድል ክላስ ዳርጋ ክጠፍእ ጀሚሩ። ኩላትና ኣዲስ ኣበባ ኣጸቢቕና ንፈልጦ። ኣነ ሓደ ዓርከይ መጺኡ ካብ ቅድሚ 3 ወርሒ እንታይ ኢሉ የዕልለኒ፣ መነባብሮ ኣብ ማሌዝያ ይሓስር ካብ እመ እዚ፣ ኣብቲ ስትራክቸር ናይ ቁጠባ ኣብ ውሽጢ እዚአን 25 ዓመት፣ 28 ዓመት ዝተቐየረ ነገራት ስለ ዘሎ ዝፈጠሮ ኩነታት ኣሎ። ቁጽሪ 2 ኣብቲ ፖለቲካል ስትራክቸር ናይ ፌደሬሽን ንገዛእ ሕቶታት ኢሉ ነይሩ። ሕቶ ሽም እዩ እምበር ኣብ መወዳእታ ውድዓዊ ኩነታት ናይ ነፍሲ ወከፍ ፌደራል ናቱ ባይ ኣሎ። ሽም ብሄራት ኣምፂኡ ሓድሩ ዘይኮነስ እቲ ናይ ጥምቀት ነቲ ዞባ ኢልና ንፅውዖ፣ ናቱ ፖቴንሻል ንምዕባለ ስለዚ ተዘናቢሉ እቲ ነገር። እዚ እውን ነይሩ። ብፍላይ ኣብዚኣ ነጥቢ ኦሮምያ፣ ፀገማት ነይሩ። ምስቲ ልሙዕ መሬታት ንዓበይቲ ኩባንያታት ተዋሂቦም፣ እቲኦም ዋናታት ናይቲ መሬት ከዓ መወዳእታ ብሰራሕተኛ ኮይኖም ይመስለኒ። ኣነ ዘኪረያ ዝሓለፈት ግዜ ሓደ ካብቲ እዚኣ እውን እዚኣ ነጥቢ ኣነ ዝዝክረኒ ሓደ ካብቶም ኣዝዩ ካድረታት ዝበሃሉ፣ ደቂ እቲ ከባቢ ኣብ ናይሮቢ ተራኺብና ነርና። ብጣዕሚ ኣዝዩ ዕሙቕ ዝበለ ፍልጠት ዘለዎ፣ ከም ሕቶስ እሞ ሕሰቦ፣ ንሱ ሰራሕተኛ እዩ ናይቲ ኤምባሲ፣ ኦፕንሊ ዝዛረበላ ነይሩ ከም ሓደ ዓብዪ ጌጋ ከም ዝገበሩ። ስለዚ እዚኣ ቁፅሪ 2 ንግደፎ እቲ ናይ ውልቀ ሰባትን ገለመታትን። ዴሞክራሲ ከመይ ጌርካ ኤክሰርሳይዝ ትገብሮ? ዴሞክራሲ ከመይ ጌርካ ማዕርነት ንኩሉ ከም ትሳትፎ? ግን ኢምፕራክቲካል ሳልሳይ ዓለም ስለ ዝኾንና ኩላትና ከዓ ሰምብረ እንታይ ኣለዉ እቲኦም፣ ሊጀመሲ ንሕና ኢና ኣምፂናዮ። እዚኣ ከዓ ናይ ትግራይ ፀገም ነይራ። ሕጂ ሲ፣ እቲ ዝዓበየ ኢንፍሉንስ ናይዚኦም ማይኖሪቲ፣ ከም ማይኖሪቲ እዮም ዝጥቀሙ። እዚኣ ከም ስምዒት ገኒና እያ ነይራ። ገኒና ምናልባት ከማን፣ ሓደ ሓደ ነገራት ይረኣይ ነይሩ ንሕና ዘይንፈልጦ፣ ግን ኢንጀነራሊ ከመይ ጌርካ ቨሪ ኮንትራዲክት ዝኾነ ነገር ዴሞክራሲ እንዳበልካስ ማይኖሪቲስ ንሳ እያ ትዕብልሎ ነቲ ስርዓትን ንሳ እያ ተካይዶም ዝብል ስምዒት እውን ነይሩ እዩ። ራብዓይቲ ነጥቢ፣ ዓበይቲ ኢንቨስተርስ ኣእቲኻስ፣ ከመይ ኣብ መወዳእታ መንጎ እቲ ንእሽተይ ሴክተር ናይ ቁጠባ ቅድሚ ዓበይቲ ከምዚ ናይ ህንዲ ኣብ ኦሮምያ ዝኣተወት ናይ ህንዲ ናይ ሕርሻ ሲ፣ ካብተን ዓበይቲ ኩባንያታት ናይ ህንዲ ኣብ ናይ ሕርሻ ኣትያ ኦቶማቲካሊ እቲኦም ንኣሽቱ ኢንቨስተርስ ደቂ ሃገር ዝበሃሉ ዳርጋ ጠፊኦም ክበሃል ይከኣል። ስለዚ እዩ ናይ መሬትን ማመሬትን ተላዒሉ፣ ነዚ ሓድሽ ነገር፣ ኩነታት ፖለቲካሊ ዝፈጥሮ። ካልእ ኮራፕሽን ኣብ መንጎ ስልጣን ዘለዉ ኣብ መንጎ እቲ ርእሲ ማል ሒዙ ዝመፅእ ወይ ንሶም ርእሲ ማል ገይሮም ከመይ ገይሮም ብጉልባብ ናይ እንታይ ሽሙ ኣብቲኦም ክላስ ኤሊት ክላስ ኣብቲ ስርዓት ዘለዉ ኣብዚኣ ዝኽሰሱ ከዓ ተጋሩ እዮም። ተጋሩ ኣቦይ ስብሓት ነጋ ኣሎ ዓብዪ ዝኽሰስ ኣብዚኣ። ብድሕሪኣ እዚአን እየን እቲአን ነጥብታት ኣብ ኢትዮጵያ ከም መለዓሊ ኮይነን፣ ኣብ መወዳእታ እዚ ድራማቲካል ቼንጅ ተፈጢሩ ውሽጢ ኢትዮጵያስ፣ ሃንደበት ተረኣኻስ እቲኦም ኩሎም ተጋሩስ ኣብ መቐለ ከይዶም ተወዲኣ እቲኣ ስቶርያ። የለን እቲ ፖለቲካል ሚዛን ኣብ ውሽጢ ኣዲስ ኣበባ። ንሳ ንገዛእ ርእሳ ሓንቲ ካብቲኦም ክጽንዓ ዘለዋ ነገራት እየን። እቲ ስምዒት ዝገነነ ኣብ ውሽጢ እቲኦም ደቂ ኦሮሞ፣ ንሶም ማጆሪቲ እሞ ተረኦምን ዜሮ፣ ዜሮ ዘይኮነስ ስጋብ ክንድዚ ኣይኮነን፣ ብላስ ድኽነት ኣብ ውሽጦም። ካልኣይቲ ነጥቢ፣ ኣብ ዝኾነ ምንቅስቓስ ዝለዓል እቲ ሓይሊ ናይ ስቴት ኣቲኻ ምቕጥቃጥ። ኣብዚአን ክልተ ነገራት ተራእየን። ሓደ ነቲአን ሕጂ ንሱ ፈንይወን ኣሎ ኣብይ ኣሕመድ፣ እዚአን ናይ ዜና፣ ፕራይቨት ናይ ዜና ትካላት፣ ናይ ፕራይቨት ዝኾናስ ንዕአን ከመይ ጌርካ ተህስሰን፣ ንሰን ከዓ ተራ ይፃወታ ነይረን ኣንፃር ናይቲ ስርዓት። ስለዚ እቲ ኮንትራዲክሽን መንጎ እቲ ፖሊስ ስቴት ኣብ ልዕሊኦም ይውሰድ ስለ ዝነበረ፣ ሓደ ካብቲአን መካትዒ ነጥቢ እየን ነይረን። ናይ መወዳእታ ነጥቢ፣ እቲኦም ኤሊት ዝበሃሉ ፖለቲካሊ ዶክተር መን፣ ዶክተር መን፣ ዶክተር መን፣ ዶክተር መን ብኣሽሓት ኣብቲ ቤት ማእሰርቲ ነይሮም። እዚአን ኩለን ብሓንሳብ ነዚ ሓድሽ ኩነታት ኢረን ኣብ ኢትዮጵያ። ሕጂ ኣነ ኣብ ዝሓለፈ ዝተኣከብናሉ ኣብ ኢትዮጵያ ሲ ሰውራ እዩ ዘሎ። ናይ ብሓቂ ከማን ከምኡ ክብል ከለኹ ሲ ኣነ ካብቲ ንሶም ዝዛረቦ እንተዘይኮነስ፣ ዲብሊ ዳሕራይ ኣይፈሊጠዮ ነዚ ሕጂ ዝሰርዖ ዘለኹ እምበር፣ ኣብቲ እዋን ሲ ጥር ኢልካስ፣ ካብ መርገፂ ናብ መርገፂ እሞ ተቐቢልና ኣለና ኩሉ ናይ 20 ዓመት ግርጭታትን ገለመታትን። ፖለቲካሊ ንሶም ነዚአን ነገራት ከም መባኣሲ ነጥቢ ምስቲኦም ስርዓት ወኒኖም ዝነበሩ ዝብልዎን ናይ ግድን ክነጥሩ ኣለዎም። ፖለቲካሊ ኣንጻሮም ዝኾኑ ሓይሊ፣ ኣንጻሮም ዝኾነ ሓይሊ ከዓ ኣብ ኤርትራ ይጽበዮም እዩ። This is the reality። ስለዚ ሲለኩም ታሪክ ግርጭትና ምስ ኢትዮጵያ ሰምብረ ክቅየር ኣለዎ። እቲ ብላዕሊ ናይ ሓደ መድረክ ሽግር ዝፈጠረስ ንሱ እንተዘይለቐቐ ኣይትፍታሕን እያ እታ ጸገም። ሂስቶሪካሊ ናትና ታሪክ ምስዚኦም ሰባት ከምኡ እዩ። ሕጂ ከዓ መፅያ። ኣብ ኤርትራ እዚ ኩነታት ናይ ኢትዮጵያ እዩ። ዳርጋ ኣብ ኢትዮጵያ ቼንጅ ተፈጢሩ ክበሃል ይከኣል። ምስኡ ከዓ ኣብቲ ቼንጅ እዚ ጉዳይ ናይ ዶብ ከም ሓደ ማርጂናል ኬዝ እኳ እዩ ተወሲዱ። ትርጉም የብሉን። እቲ ዝግበር ዝነበረ ዋዕዋዕ ናይ ኣስመራ፣ ዋዕዋዕ ናይ ኣዲስ ኣበባ ቃል ክዳን እዩ። ምናልባት ኢሳያስ ሞር እንታይ ሽሙ እዩ ኦፕን ዳሕራይ እዩ ኣደብ ገይሩ እምበር፣ ኣብቲ መጀመርያ ጌም ኦቨር ክብል ከሎስ ክልተ እያ እቲኣ መልእኽቲ ንመን ማለት እዩ። ስለዚ ሰላም ከመይ ገይሩ መፂኡ ንብል ነዚ ክንፅንዕ ኣለና። ኣብ ውሽጢ ኤርትራ ግን፣ ከምቲ ኣቐዲመ ዝበልክዎ፣ እቲ ጭኮና፣ እቲ ምዕብላል፣ እቲ ማእሰርቲ፣ እቲ ምግፋዕ፣ እቲ ሚሊታሪ ጠባይ ናይቲ ስርዓት ዳርጋ ፖለቲካሊ ኣብ ወፃኢ እንተዘይኮነ ሞይትካ ቃል ኣይትውፅእን ኣብቲ ውሽጢ። ሶ ዕድመ ሂብዎ። ስንፍና ኣብ ደገ ዝነበሩ ተቃወምቲ ኢና ዝብሉ ከዓ ሓደ ካብቲ ረቋሒታት፣ ኣብ ውሽጢ ዘሎ ኩሉ ግዜ ኣብ ውሽጢ እዩ ዝብኻ፣ ኣብ ውሽጢ እዩ ዝመፅእ ምቅያር ገለመታት ኢሎም ዝፈላሰፉ ሰባት ኣለዉ። ይፈልጡ እዮም ናይ ብሓቂ ኣብ ውሽጢ። ኣብ ውሽጢ ከይተዛረብካ ኢኻ ትኽሰስ፣ ገለ ከይገበርካ ኢኻ ትኽሰስ ብጥርጣሬ። እዝስ ኣይንኣምኖን ኢና ድሕር ተባሂሉስ ኣኺሉካ። ከመይ ጌርካ ኢኻ ምንቅስቃስ ትጽበ? ሶ፣ እዚ ሓድሽ ናይ ሰላም፣ እንተ ብኢትዮጵያ እንተ ብኤርትራ፣ እቲ ክልተ ረቋሒት ኣለዋ ዝበልኩን፣ እቲ ብሕታዊ ረቋሒ እዚ ናትና ኩነታት ናይ ኢትዮጵያ ኩነታት ከዓ ጠቂሰ። ኣበይ ንመፅእ ዳሕራይ? ኣብ ናይ ኦብጀክቲቭ ረቋሒ። ኦብጀክቲቭ ረቋሒ እንታይ ማለት እየ? እቲ ጂኦፖለቲካል ናይ ከባቢና ፕላስ ናይዚ ሪጅን ፕላስ ብደረጃ ዓለም። ኦፍኮርስ ኣነ ዝከረኒ ብንያሚን፣ ምን ሽሙ፣ መንጎንያ ዝነበረ ግዜ ምስ ደርጊ ዘረባ ከሎ ኣብ ለንደን ኮሄን ዝፀሓፎ ነይሩ። ንሱ እንታይ እዩ ዝብል? ኤርትራን ኢትዮጵያን ሲ ግድን እዚ ጉዳይ ናይ ዶብ ሓደ መዕገቲ ክገብሩሉ ኣለዎም። ምክንያቱ ቀይሕ ባሕሪ ቀስ ብቀስ ናይ ዓረብ ባሕሪ ክኸውን ጀሚሩ። I don't know ከመይ ገይሮም ፅዋ እቲኣ ነገር፣ ምክንያቱስ ዓረብ እዮም እንታሽሞም ዝገብሩ ዘለዉ። ስለዚ ሲ ነዚኦም ሰጊሮም ሲ ሓደ ሓይሊ ኮይኖም ሲ ናቶም ህላወ ኣብ ቀይሕ ባሕሪ ክረጋገፅ ኣለዎ። እዚኣ ዘረባ ኣብ ሳይንስ ሞኒተር ፅሒፍዋ ቅድሚ 3 ዓመት ወላ 2 ዓመት መብትኦ ንኸውን። ምናልባት ቬሪ ሲሪየስ ኣይተጠመተትን ትኸውን ኣብቲ እዋን፣ ብከምኡ ገይሩ ክኸይድ። ሶ እቲ ቀዳማይ መደረኺ ሓይሊ ክፍጠር ኣለዎ መንጎ ብምቅርራብ ናይ ኤርትራን ናይ ኢትዮጵያን። እቲ ከም መምዘኒ ክንወስዶ ንኽእል ኣብ መርገፂ ናይ ኣሜሪካ እምበር ኩሎም ንኣሜሪካ እዮም ዝሰርሑ፣ ዋላ እቲኦም ዓረብ ዝበሃሉ። ካልእ ኤርትራስ ዳርጋ ኣብቲ ኣላየንስ ምስ በዓል ስዑዲ፣ ኢማራት፣ ገለመታትን ኣትያ ኣብዚ ውግእ ዝካየድ ዘሎ ኣብ የመን ዳርጋ ዓብዪ ተራ ተፃዊታ ክበሃል ይከኣል። ሕቶ ናይ ዓሰብን መብዛሕትኡ ነፋሪት ካብ ዓሰብ መፅአን እየን ዝድብድባ ኣብዚ የመን። ካልእ ነገራት ከዓ ናይ ኢንፎርሜሽን ናይ ልምታት ይህሉ ይኸውን። ዳርጋ ፈሊኻ ክትሪኦም ኣይትኽእልን ኢኻ ካብቲኦም እንታሽሙ። ካልእ ናይ ቀጠር ነይሩ እቲ ዝምድና ምስ ኤርትራ፣ ንሱ ተበቲኹ ምስዚ ባእሲ ምስ ስዑድያን ኢማራትን ብሓደ ወገን፣ ቀጠር በቲ ካልእ ሸነኽ። ኣብ መወዳእታ እንታይ ክንርኢ ጀሚርና? ዳርጋ ከም ሱፐር ፓወር ኮይኖም እዮም ዝሰርሑ እዚኦም ኢማራት፣ ወይ ከምኡ ዓይነት እምነት ኣለዎም። ኣነ ገሪሙኒ፣ ትማሊ ኢንተርቪው ይገብር ነይሩ ኣብ ኒውዮርክ ታይምስ፣ ናቶም ኣምባሳደር ኣልዑተይባ ይበሃል ኣብ ዋሽንግተን። እንታይ ኢሉ ተዛሪቡ? ንሕና ኣገዲዱና፣ እቲ ዝግድደና ንዓና ንምእታው ኣብ ናይ ቀይሕ ባሕርን ኣብ የመንን ኣብ ካልእ ቦታትን ሲ ኣሜሪካስ ክንስሕብ እየ ካብ ማእኸላይ ምብራቕ፣ ህውከቱ በዚሑ ማእኸላይ ምብራቕ ስለ ዝበለት፣ ንሕና ተገዲደና ቫኪዩም ንኸይፍጠር ቦታ ናይ ኣሜሪካ፣ ንሱ ከም ሱፐር ፓወር እዩ ወሲድዋ። ንሱስ ንኣሜሪካ እዩ ስራሕ ፋይናሊ። ሶ እዚኦም ዓብዪ ተራ ተፃዊቶም ኣብቲ ሕቶ ናይ ምቅራብን ከምቲ ዝተረጋገፀ ናይ ምሽላም ማምሽላም ምብፃሕ ናይ መሓመድ ብን ዛይድ ንኣዲስ ኣበባ፣ እቲ ዝተዋሃበ ንኢንቨስት 2 ቢልዮን ፕላስ 1 ቢልዮን ከም ትሕጃ ኣብቲ ባንክ ምእንቲ ብር፣ እዚ ኩሉ ዋጋ ኣለዎ። ኦፍኮርስ በቲ ካልእ ሸነኽ ጠባይ ፖሊሲ ናይ ደገ ፖሊሲ ናይ ስዑድያ ኩሉ ግዜ ኣፅቅጥ ታሕቲ ታሕቲ ስለ ዝኾነ ብዙሕ ኣይፍለጥ እዩ ናይ ስዑድያ። ግን እዚ ኩሉ ዝግበር ዘሎ እውን ስዑድያ ዝረሓቐት ካብኡ ይኮነን። ግብፂ ኣለዉ ከዓ ምስኦም ኣላየንስ። ግን ግብፂ ምስ ሱዳን ድሕሪ እቲኣ ምብፃሕ ኢሳያስ ንኣዲስ ኣበባ እንታይ እዮም ተሰሚዕዎም ብቕልጡፍ ሲሲ መፂኡ ንካርቱም፣ ዓብዪ ኣኼባ እዮም ገይሮም ምስ በዓል ኣልበሺር። ምክንያቱስ ከም መሀደዲ እዮም ወሲዶሞ እቲ ነገር። I don't know ዓይነት ነገራት ነይሩ። ስለዚ እዚ ዝግበር ዘሎ ናይ ባድመ ኣይኮነን፣ ክንደይ ኪሎ ሜተር ናይ ባድመ እቲ ነገር ብሸነኽ ሪጂናል ኤርያ እስራኤል ምናልባት ዝረሓቐት ኣይኮነትን ካብቲ ጉዳይ። እቲ ፀገም እዚ ኩሉ ሙቭ፣ እዚ ኩሉ ናዕቢ ነዚ ፖሊስስ ኣብ ግብሪ ክውዕልን እቲኦም መራሕቲ ናይ ወያነ ሱቕ ኢልካ ሃለውለው፣ ብከምዚ ክግበር ኣለዎ፣ ብከምዚ ክእል ኣለዎ። ምናልባት ኣብዚኣ ናይ መወዳእታ ቁሩብ ተይለቢሞም መስለኒ። ምክንያቱስ ልዕሊ ዓቕሞም እዩ ዝኸይድ ዘሎ። ልዕሊ ዓቕሞም ስለ ዝኾነ፣ ኣዝዩ ብላዕለዎትን ሓያላትን ስለ ዝድገፍ ናይልካ ዶክተር ኣበይሲ ዕርፍቲ ስኢኑ። መዓዝ እዩ ዝድቅስ ሰብኣይ ኣነ ገሪምኒ ኣሎ። ምክንያቱስ ኤቭሪ ደይ ኣብ ሓንቲ ዓዲ ኢኻ ትረኽቦ። እንተ ብውሽጢ እቲ ኢትዮጵያ፣ እንተ ትማሊ ትማሊ ኣብ ዋሽንግተን ይንቀሳቐስ ኣሎ እቲ ኣብይ ኣሕመድ። ኣብይ ኣሕመድ ከዓ ንገዛእ ርእሱ ናቱ ኣጀንዳ ኣለዎ፣ ናቱ ፖለቲካል ፕሮጀክት ዝካይዶ ምስቲ ምህላው ናይ ከበድቲ ኢንቴሌክቹዋልስ ኣምሓሩ ኮይኖም ወይ ኦሮሞ ኣብ ኣሜሪካ። ዳት ሚንስ መራሕቲ ናይ ትግራይ እቲ ዝሓለፈስ ሓሊፉስ ሓድሽ ምዕራፍ ሰብ ከም ዝኣተወ ክፈልጡ ኣለዎም። ካልእ ምናልባት ብቃልሲ ናይዚ ከባቢ ንሪኦ ዘለና ምስዚ ሓድሽ ዝበሃል ዘሎ ናይ ማእኸል ምብራቕ ናዕብታት ተፈጢሩ ሓድሽ ምብራቕ ምፍጣር፣ እዚ ናይ የመን ውግእ ንገዛእ ርእሱ ሓደ ሄዴክ እዩ። ምኽንያቱ ኣብ ናይ የመን ብሕቶ ናይ እንታይ ሽሙ ክንጥምቶ ይብልና፣ ሕቶ ናይ መፂኦም ገምጢሉ ነቲ ሕጋዊ መንግስቲ፣ እዚ ኩሉ ከላም ፋርቕ እዩ። እቲ ውግእ ዝገርም ነገር ኣብ የመን ስለ ዘለኹ፣ ኣብ የመን ኣጸቢቐ ስለ ዝፈልጦ ነዚ ኩነታት፣ ኣበይ እዩ እቲ ውግእ? ኣብ ውግእ ኣብ ገማግም ቀይሕ ባሕሪ ኢኻ፣ ብሑደይዳ ማለት፣ ሑደይዳ ፊት ባጽዕ እያ፣ ስጋብ ባበል መንደብ እዩ። ኣብ ውሽጢ እዚአን ክልተ ወርሒ ኣብዚ ዝሃለፈ ህዝብን ጥሪትን የስካሕክሕ እዩ። የስካሕክሓካ ትማሊ ሰሞኑ ክልተ መራክብ ኣጥሊቖም እዚኦም ሑቲን ዝበሃሉ። ሓንቲ ንሳ ናይ ውግእ እያ፣ ግን ስዑድያ ታንከር ናይ ነዳዲ እያ ትብላ። ሕጂ ከዓ ኩሉ ነዳዲ ሓልፍ ሰና ሓደ ክራይሲስ እዩ። ኣብ ዋጋ ሚኒስ ከዓ ዕድመ እዩ ነቲኦም ዓበይቲ ማለት እዩ። ኢራን ጸገም ንከታተሎ ኣለና ኩላትና፣ ኩላትኩም ትፈልጡ። ነዚስ ናይ ብሓቂ ተወሎ ሪጂን እዚ እዚኦም ኣለዎም እውን ዝግባእ ኢን ፊውቸር ህይወት ተዋሂቦ፣ ኣበይ ዝውክል ካሊ ፈጢሩ ስለ ዘሎ ነቲ ዕላማታት ኢሉስ እንታይ ማለት ገለ ዘረባ መታት ብዙ ኣይሰርሕን እዩ። ቶታሊ ኣይሰርሕን ዘይኮነሲ ቦታ የብሎም። ብዛዕባ ምንታይ ኢኻ ምውዳቕ ናይ ስርዓት፣ ምውዳቕ ናይ ስርዓት ንግደፎ። ነቲ ስርዓት ሲ ከመይ ጌርካስ ኣብቲአን ሕቶታት መሰረታውያን ጠለብ ናይ ህዝቢ ኤርትራ which is ሕጋዊ ኣብአን ንተኩር። ሱቕ ኢልና ሕጂ ኣብ ፀርፍን ገለመታትን እዚ ሕማቕ ካልቸር ናይ ፖለቲካ ብኸምኡ ይእለይን እቲ ነገር። ሓደ ብዛዕባ ስንፍና ናይ ኦፖዚሽን ወግሐ ፀብሐ ንክትዛረብ ኣነ ቅኑዕ ኮይኑ ይረኣየኒ። ቅኑዕ ኮይኑ ይረኣየኒ። በንጻሩ ምዕዶ ምሃብ ክእለዎም ዓቕሚ ዘለዎም ሰባት ከመይ ገይሮም ነዚአን ፖለቲካውያን ሓይልታት ሲ ናተን ኣናላይሲስ ነዚ ፖለቲካዊ ምዕባለታት ብግቡእ ሳይንቲፊክ ከም ዝኸውን ካብኡ ተበጊሱ ከዓ ናቶም ስትራቴጂ ክሕንፅፁ ኣለዎም። ንድሕሪ ሕጂ ምዕባለታት ፌስ ከም ዝገብሮ እዚኣ እያ ናይ ብሓቂ ንህዝቢ ኤርትራ ዝሓሊ። ንዓዱ ዝሓሊ፣ ንህዝቡ ዝሓሊ፣ ነቲ ዓዲ ዝሓሊ ስቕ ኢልካ ፀርፍን ምቅላልን ምንሻውን ፖለቲካዊ ሓይልታት ኦፍ ኮርስ መፂኻ ክትዛረብ ድሕንካ ዝዕለል ብዙሕ ነገራት እዩ። ግን ንሱ ኣይኮነን ፍታሕ። እቲ ፍታሕ ኣብ ምንታይ ዳይሬክሽን ክሓስቡ ከም ካልእ እብን ሰባት ከምኡ ሰባት ባህሉ እኳ ማእነት ፍሉጥና ብኡ እዩ ተዓቂኑ ዝመፅእ ናትና መራሒ። ልክዕ ክንፈልጦ ኣለና። መራሒ ካብ ሰማይ ቅብ ዝብል ኣይኮነን፣ ካብቲ ሪያሊቲ ናይቲ ኣተሓሳስባ ብስለትን እዩ ዝመፅእ። ስለዚ ሲ ናይ ነፍስና ስንፍና እውን ክንፈልጥ ኣለና። ዓይነት ኣተሓሳስባ፣ ዓይነት ኣካይዳ፣ ዓይነት ኣጠማምታ፣ ዓይነት ኣተናትና ንኽተሎ ዝነበርና ኣብ ዝሓለፈ ግዜታት ቦትኡ ኣይኮነን ሕጂ። ምኽንያቱ ዓመታት እዩ ጠፊኡ፣ ብዙሕ ህይወት እዩ ጠፊኡ፣ ብዙሕ ግዜ፣ ነዊሕ ግዜ እዩ ጠፊኡ። ኩሉ እዚ ካብ ናይ ዝመፅእ ዘሎ ጀነሬሽንስ እዩ። እዚኣ ብከምዚኣ ተኾናስ ንሕናስ በደል ንብር ኣለና። ኣካይዳና ሓትና ኣይበሰለን። ሶ ንዋይ ኢና ኣሜን እና ዘይ ግን ተመሊስካ እንታይ እዩ ዋጋ ስለ ግዜ ኺዱ ሪቫይስ ክንገብር እንታይ ዓይነት ሰላም ኢና ንጠልብ? እቲ ሰላም ዝበሃል ሲ ጉዕዞ ናይ ዘሎ ዝመፅእ ዘሎ ጀነሬሽን ሕቶ ናይ ኪሎ ሜተራት ናይ ባድመ ኣይኮነን። እዚ ብዝኾነ ክፍታሕ ይኽእል እዩ። ሕቶ በቲ ናይ ቃል ዓለም ዘረባ ናይ ስኢልካ ከመይ ጌርካ ሰብ ትኸስብ ዘረባ ኣይኮነን። ሪስፖንሲብል ዝኾነ ሒዝና ኣለና ንጠልቦ። ሰላም ንነፍስና ኣይኮነን፣ ሰላም ኣይታ። ስለዚ እቲ ባይታ ነቲ ሓቀኛ ሰላም ፖለቲካሊ፣ ማሕበራዊ፣ ቁጠባዊ ዝእምት ንመጻኢ ዕድል ጀነሬሽንስ ክኸውን ኣሎ። እዚኦም ናትና ኦፖዚሽን ከዓ ክፈልጡ ኣለዎም። ግዜ ናይ ፖለቲካል ዲሞጋጂ ተወዲኡ። ተወዲኣ። እቲ ሓቅታት ዝረኣናዮ ኣብ ቴሌቪዥን ናይዚ ዝሓለፈ መስርሕ ከመይ ገይሩ ሰላም ከም ዝመፀ ንዓና ከብስለና ኣለዎ እምበር፣ ስቕ ኢልካ ኔጌቲቭ ዝኾነ ዓይነት መርገፂታት፣ መፅረፍን ገለመታትን ስቕ ኢልካ ሃለውለው፣ ኢሳያስ ከምዚ ኢሉ፣ ኢሳያስ ከምዚ ተዛሪቡ፣ ኢሳያስ ከዳዕ እዩ ነይሩ፣ ጃሱስ እዩ። ኣነስ ሕጂስ ክንምርምሮ ዲና ነቲ ሰብኣይ? ወይ ጭቡጥ ነገራት ኣለና፣ ዋጋ ዝተኸፈለ ብኣሽሓት ኣሽሓት ዝኾኑ መንእሰይ። Who is ኢሳያስ? ኢሳያስ ኣጋጣሚ ናይ ታሪክ እዩ። ኣጋጣሚ ምናልባት ናትና ስንፍና ክኸውን ይኽእል እዩ። እቲ ንዕኡ ዝፈጠሮ ከም ካራክተር። ምስ ወዲ ጆርጆ ኣትዮም ነይሮም ቃን ስቴሽን ገለመታትን። ኣነስ እንደ መስፍን ሓጎስ ዝገበራ ኣብ ኤሬና ኢንተርቪው ኣነ ብጣዕሚ ድግፋ። ንሳ እያ ኸዓ እቲ ሓቂ፣ ብፍላይ ብቀረባ ዝነበርና ሰባት ነንሕድሕድና ንፋለጥ። እዚ ባይሲ ዝረኣዮ ተርእዮታት ነገራት። ኣነ ይዝክረኒ፣ ኣነ እዚኣ ትዕዝብቲ፣ ምን ሓደ ግዜ ኣብ ናይ G15 ምንቅስቃስ ኣጋ ሸሪፎ ክበፅሖ ከይዱ። ኣብቲ እዋን ትረኣየኒ ነይራ እቲኣ ኩነታት ኣዝዩ ሚዛን ዘይብሉ ቃልሲ። ሰብኣይ ከም ዘላታ፣ ጸጥታ ከም ዘላታ፣ ሰራዊት ሒዙስ 15 ኣሎ ዶ? ኣነስ እንድዒ ከምዚ ብነብሰይ እንታይ ሽም ዝሓሰብኩ እየ። ሕጂ ኣጋጣሚ ኣነ ብሰምበል ስለ ዝነበርኩ ንሱ ብትራቨሎ ኩሉ ግዜ ምሸት ክሓልፍ ከለኹ ንገዛይ ኢለይኡ ሻሂ ሰቲ ዳሕራይ ገዛ ይኸይድ። ሕጂ ኣነ እዚ ከም ዕላል ስማዕ ዘለኹ ሸሪፎ። ኣነስ ከምዚ ከምዚ ዓይነት ትዕዝብቲ ኣለኒ ኢለይዋ እዚኣ ነገር። ክኣልያ ዝኽእል ሰብ ከዓ ንስኻ ኢኻ። ሓደ በቲኦም ጀማዓትኩም G15 ተቐባልነት ኣለካ፣ ኩሉ ሰብ ይቕበለካ እዩ። ኣነ ኣይመስለንን ከዓ ኢሳያስ ንዓኻ ስንታሽሙ ንስኻ ባዕልኻ ኢኻ ይጋገ ኣሎ ሰብኣይ ኢልካስ ኣንጻሩ ሴፍካ ዘለዓልካ። ሶ ንስኻ መነል ብዙሕ ነገር ግዜ ይኮነ። ኣነ ከማን ሓቂ እየ ስጋብ ሎሚ ታይሚንግ ናይ G15 ከምኡ ሸሪፎ ከም ብሓቂ ካብ ኩሉ ሰብ ንዓይ እዩ ዝቕበለን ዘረባ ድሕር ኮይኑ ከመይ ጌርካ ከምኡ ትብል ገለ ምታት እዩ። ኣነስ ሕጂ ኣምፀ ኣሎ እንዳፈራሕኩ ኣዝዩ ሰፊሕ ኣብ ፅላትናቶም ካሜራታት ነይረን፣ እቶም ናይ ስለያ ማዕፆ ጠጠው ምባል ዘእተው ኣብቲኣ ሳሎን ይህሉ ይኸውን። ግን ዝኾነ ይኹን ኢለ ኣነ ስለ ተዘሪዐ ከምዚኣን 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 ስለዚ ሲ ኣነ ኣኼባ እቲኦም G15 ንሕናስ ኣብ ካልኦት ከይወረደ እዚ ትገብርዎ ኩሉ ጉድ ምውፃእ ቅንዕቲ ኣይኮነትን። እዚስ ንስኻ ኣላያ እቲ ቀደም ትፈልጦ ብገድሊ ኢሳያስ ንሱ ኣይኮነን እኳ ኢና፣ ንሱ ኣይኮነን እቲ ንፈልጦ፣ ምስ ካልእ ሰብ እኳ ኢና ዲል ንገብር። ዳሕራይ እንታይ ድኡ ክገብር ኢሉ ብጀካ ምእሳር ኣለዎ ካልእ ነገር ይገብር። ግን እቲ ኣዘረባ ኢሳያስ ናይ ቀደም ንፈልጦ። ኣነ ኣብቲ እዋን 3 ዓመት ድዩ ወላ 4 ዓመት ኣጋጣሚ እንዳወዲ ገረወይና ድራር ገለመታት ርእየዮ እምበር ምስኡ ቀሪበ ይፈልጥ ወላ ብማዕዶ ሓንቲ መዓልቲ ብማኪና እንዳሓለፈ ቤት ፅሕፈቱ ይሓልፍ ነይረ ማኪና እንተዘይኮነስ ነዊሕ ገይረ ስለ ዘይረኣኽዎ ስለ ዘይበልኩ ይብለኒ። ትፈልጢ ምስ ካልእ ሰብ ኢና ንገብር ተፀሊሉ ዘሎ ሰብኣይ ገለመታት ወሽሽ ኣልምንም ይብለካ ኣለኹ ገለመታት ኢለ ኣነ ኣብቲ ገዛ እዚኣ ዘረባ ኣብ ኣስመራ ኣብቲ ግዜ ናይ G15 ወዲ ሓጎስ ከማ ኣምፅእዎ ሂስቶሪካል ኣመፃፅኣ። ግን ኣፍተር ኦል እንታይ እዩ ሽቢዕዎ ሰብኣይ? ናበይ ገፁ እዩ ዝወስዶ ዘሎ እዚ ዓዲ? ንሕና ከክንዲ ኩሉ ንዕኡ ንሽክሞ ናይ ነብስና ንርኣይ። ንሕና ሲ ዕድልናን ዕድል ህዝብናን ዕድል ዝመፁ ዘለዉ ወለዲ ሲ ንሱ ክውስኖ በይኑ ነውሪ እዩ። ወረ ኣይ ደፊርካሲ ሃገር ኣለኒ ህዝቢ ኣለኒ ክትብል ሲ ንሓደ ውልቀ ሰብ ብከምዚ ገይሩ ዛረ ዝገብሮ ንሙሉእ ዓዲ ክንድዑ ንሓሚ ነብስና ክንሓሚ እዚ ከዓ ክጥምቶ ኦፖዚሽን ዝበሃል። ሶ ኣነ ከምዚኣ ዝብላ እቲኦም ኦፖዚሽን ካብቲ ናይ ቅድሚ ሕጂ ዝነበረ ደሞጋጂ ናይ ፖለቲካ ስኢልካ ናይ እንዳ ሻሂ ባርን ኣዘራርባሲ እዚ ኩሉ ተሪፉ ብዕቱብነት ክረኣይ ኣሎ። ድኳናት ተኸፊተን ዘለዋ ከዓ ኣነ ዝክረኒ ዝሓለፈት ሰሚናር ኢለ ኣነ ገሊኦም ካብዚኦም ኦፖዚሽን ክንሪኦም ኣስመራ ስቲል ይደግማ ከዓ እዚኣ ጉድ ክንርኢ ኢና ብድሕሪ ሕጂ። ግን እቲኦም ኣረኣእያ ንፁር ዘለዎም ኣነ ድሕሪ ኣብ መወዳእታ ናይ እዚኣ ሰሚናር ናተይ ኣለዋኒ ነጥብታት ውስናት እየን። ንሰን ድሕሪ ተታሒዘን ተወዲኡ እቲ ነገር። ካብ ሱ ኢልካ ሃለውለውለውለውለውለው ናይ ፖለቲካ ኣለዋ ነጥብታት ንፁራት ነቲ ዋጋ ዝኸፈሎ ህዝቢ ኤርትራ ትርጉም ክህብኦ ዝኽእላ ማዕሪ እዩ። ስለምንታይ ኣብ ካልእ ትኣቱ? በቲ ኣስላማዊ ምንቀስ፣ በቲ ኣጋታይ፣ በቲ እንታይ ኣውራጃ፣ በቲ እንታይ ቀቢላ፣ በቲ ጠፊኡ ሃገር ብከምዚ ዓይነት። ስለምንታይ ናብ ብዛዕባ ሃገር ንዛረብ ብከምኡ ፋሕፋሕ ክንብል ድሕር ኮይና? ክላስ ትሕበር ወላ ድላያ ትኪድ ወላ ትጥለቕ ኣብቲ ቀይሕ ባሕሪ እቲ ሃገር። ብከምዚ ዓይነት ዲሞራላይዝ ዝገብረካ ነገራት እዚኦም ፖለቲሽያን ኣይኮኑን፣ ኣዕነውቲ እዮም። እዚኦም ተቃወምቲ ኣይኮኑን። ኢቭን ወላ ተቃወምቲ ተወሰድናዮም መተካእታ ንኢሳያስ ዝኾኑ ዓይነት ፍጥረት እውን ኣይኮኑን። ስለዚ ሲ ኣነስ ግዚኡ ኣኺሉ፣ ግዚኡ ቋንቋና ክንቅይር፣ ኣረኣእያና ክንቅይር። ግን ኩሉ ግዜ ከዓ ነቲኦም መራሕቲ ናይ ኦፖዚሽን ሓላፍነት ዝሽክሞም ዋይ ንሕና ንገዛእ ርእስና እንታይ ዓይነት ንቕሓት ኢና ተሸኪምና ንኸይድ ዘለና? ነብስና ንሕተት። ወይ ኣፍናን ኢድናን ኣኪብናስ ኮፍ ንበል። ኻላስ ተወዲኣ እታ ስቶርያ። ስለምንታይ ኢኻ ዕንቅፋት ትኸውን ነቲ ምንቅስቓስ ናይቲ ህዝቢ? ትማሊ ትማሊ ኣኼባ ተገይሩ በስመራ፣ የማነ ኣሎ ገምጋም ዝብልዎ ገለመታት፣ ኩላ ተሲኣ እቲአን ካድረታት ዝበሃሉ ናይ ህግደፍ ተሲኦም ግዜኡ ኣኺሉ ናይ ኮንስቲቱሽን ምግባር ገለመታት ንሱ ተሟጊቱ፣ ክንህወኽ የብልናን ኣብዚ ጉዳይ እዚ፣ እዚ ጉዳይ እዚ ቀስ ኢልካ ዝጥመት እዩ። ዳት ሚንስ ቅሩባት ከም ዘይኮኑ እዩ ዝርዳእካ። ከምኡ ድሕር ኮይኑ ኣብዚኣ ስትራቴጂ ናትካ ትኣስር። እምበር ብዓቕሙ እቲ ህዝቢ ኣብ ውሽጢ ዘሎ፣ ካድረታት ኣብ ውሽጢ ዘሎ ይዛረቡ ኣለዉ ሕጂ። ከመይ ጌርካ ንሶም ዝዛረቦስ ከም ተግፍሖ፣ ንዕኦም ዓንዲ ሕቖ ከም ትኾኖም ኣሎ ጉቡኣት። እዚ ሰላም ደምፅኦ እዚ መንግስቲ እዚስ ክገብሮ ዝግባእ። ዳሕራይ ክነምፀን እየን ኣርባዕተ። ካልእ፣ ብዛዕባ ኦፖዚሽን ወዲእና። ካልእ እዚ ስቕ ኢልካ ብሕካያታት ናይ ታሪኽ ተባሂሉ፣ እቲ ሽግራት ዝተራእየ ኣብ ግዜ ብረታዊ ቃልሲ ናይ መን ዶ፣ ናይ ገለሜታት ዶ፣ ጀብሃ ዶ፣ ኣብዚ እዋን እዚ ንዑ እስኪ ሓቢርና ሲ ነዚ ሽግር ኣጋጢምዎ ኣሎ ነዚ ህዝቢ ንእለዮ፣ ዳሕራይ ቀስ ኢልና ንርእዮ። ናይ ጀብሃ ታሕሪር ንርኢ ዋላ ናይ ሻዕብያ ንርኢ። ሕጂ ሲ ቁሩብተይ ክንልብም ኣለና ይመስለኒ። እዚ ከምዚ ዓይነት ናይ ዝሓለፈ ተመክሮ ኣለዎ መድረኽ። እዚ መድረኽ እዚ ከምኡ ዓይነት ፋይላት ንክትኸፍት ዘፍቅድ እውን ኣይኮነን። ዳሕራይ ግዜ ኣለና እኳ ኣይኮነን። ንበል ንኣብነት ኣነስ 25 ዓመት ሓሊፈ ኣብዚ ገድሊ ብዙሕ ዘረባት ይዛረብ እየ ኣነ ብዛዕባ ከምዚ ነይሩ፣ ከምዚ ነይሩ፣ ከምዚ ነይሩ፣ ከምዚ ነይሩ። ግድነት ኣይኮነን እኳ ዘረባይ 100 ካብ 100 ክውሰድ። ምሳይ ዝሰርሑ ነይሮም፣ ምሳይ ዝጋደሉ ነይሮም ኣለዉ ኩርናዕ ንሶም ዝጥምቶ ዝነበሩ እቲ ኩነታት። እዝን ወዲ እዝን ናይ ብዙሓት ጠሚርካ መወዳእታ ሊቃውንቲ መፂኦም ኣለዉ። እዚ ኣለም ሰገድ ዝገበሮ ኣብ ናይ ኣርባዓታት ኣብቲ እዋን ታሪኽ እዩ ዝቐርብ። ታሪኽ ሕጂ ብባልቶክ ወይ ብኣጋጣሚ ኣነ ክዛረብ ይኽእል እየ፣ ሓፈሻዊ ሕካያ። ግን ርእይቶ ናይ ቀሺ ተባሂላ ትዕጾ። መደምደምታ ኣይኮነን ናይቲ ሂስትሪ። ነቲ ኣነ ዝበልኮስ ምናልባት ካባይ ኣዝዩ ዝለበመ፣ ኣተሓሳስብኡ ዝለዓለ ካባይሲ ነቲ ስእሊ ኣነ ዘቕረብኮስ ካብኡ ኣዝዩ እዚ ቀስ ብቐስ ይመጽእ ምስ ግዜ። ስለምንታይ እዩ? መፈላለዪ ይኮነ እኳ ኣብዚ እዋን እዚ። ስለዚ ሲ ኣለዉ ሂስቶርያን፣ ኣለዉ ኢንተሌክቹዋልስ፣ ኣለዉ ኣዝዩ ፍልጠት ዘለዎም ብዛዕባ እዚ ከምዚ ነገራት ሲ ኣብ ግዜኡ ተሓልዩ ይዝረቡ። እዚ መፈላለዪ ናይ ፖለቲካ ኣይኮነን። እዚ መምሃሪ ነቲኦም ዝመጽኡ ጀነሬሽንስ እዩ። ቀጻልነቱ እቲ ሕብረተሰብ ኮንቲኒቲ ናቱ ክቕጽል። ክንልብም እንኳዕ እዚኣ ኩነታት መጺኣ፣ ምኽንያቱ መለበሚት እያ እዚኣ ኩነታት። ብድሕሪኡ ዝመጽእ እቲ ማሕበራዊ ግርጭታት። ማሕበራዊ ግርጭታት ንሕና ከም ድሑር ሕብረተሰብ ኣስላማይ ዶ፣ ክርስታናይ ዶ፣ ወዲ ኣውራጃ ዶ፣ ወዲ ገለመታት ዶ፣ ወዲ ቀቢላ ዶ፣ ከምኡስ ግድነት እዩ። እዚስ ብኸመይ ጌርካ ኢኻ ትፈትሖ? ብክትዕ ኣብ እንዳ ሻሂ ኮይንካ፣ ኣብ ገለመታት ኮይንካ፣ ብኸምኡ ዘይኮነ። እዚ መፍትሒኡ መጻኢ ዕድል ናይቲ ሃገር ናበይ ገጹ እዩ። ምኽንያቱ ምስቲ ፖለቲካል ፕሮጀክት፣ ምስቲ ቁጠባዊ ልምዓት ዝተሓንጸጸ ንሱ እዩ ንዕኡ ከጥፍኦ ዝኽእል። ጽላታት ምስ መጻ ድሕሪ ኣውራጃ ኣይትዛረብን ኢኻ። ኮንስቲቱሽን ሓልዩሲ ከም ዜጋ ወዲ ደቡብ ከም ወዲ ኣስላማይ ከም ክስታናይ ኩሉ ቅድሚ ሕጊ ሓደ። ድሕሪ ከዓ ቃልሲ የድልያ እዩ። ሓንቲ ለይትን ትፍጠር ዓይነት ኣይኮነን። ኣብ ሓደ ደቂ ገለ ፍሉይ ሕብርታት ክትህቦ ትኽእል። ደቂ ኩሉ ከፊሉ እዩ። ኩሉ ከፊሉ ኤርትራ ዘይከፈለ የለን። ፋይዳ ከማን ኣለኒ። ስለዚ ሲ እቲ ሕቶ እቲ ተገቲሩ ቅድሜና ድሕሪ ዝረኣናዮ ስቶርያ እቲኣ ቅድሚ ሕጂ ሌኒን ዝበላ እዩ። What's to be done? እንታይ ክግበር ኣሎ? ኣነ እንድዒ ብናተይ ተበግሶ ከቕርባ ዝኽእል ሓንቲ ሙባደራ ኣላ ይበሃል ብዓረብ። ባይታ ክትከውን ትኽእል እያ ናትና ምንቅስቃስ። ንዝኾነ ብዘይግድስ ኣብ ውሽጥና እንታይ ዓይነት ፖለቲካ ንኣምን ገለ መሳት ግን ክውናት ካብ ናትና ተመክሮ ዝመፃ እየን። ሓደ ብዙሕ ይሰምዕ ናይ ተኣሲሮም ዘለዉ ክፍትሑ። ኣነ ዝተፈለየ ርእይቶ ኣለኒ ብዛዕባ እዚ ሕቶ። ኦኬ፣ ክፍትሑ ይፍትሑ፣ ግን እዚኦም ሰባት ርእይቶ ነይርዎም፣ ነቲ ርእይቶኦም መርገፂኦምን ዋጋ ከፊሎም። መፂኻ ነቲ ማዕፆ ናይ ማእሰርቲ ከፊትካስ በሉ ቻው ተዓሪቕና ኢና ቻው ገገዛኹም ኪዱስ ኣነስ ሎጂክ ዘለዋ ኮይና ትስምዓኒ። እዚ ፖለቲካል ኢሹ ሓደ ክፍትሑ ኣለዎም ኩሎም ፖለቲካዊ ዝኾነ ብፖለቲካ ወይ ብፍሉይ ኣረኣእያ ዝነበሮም እሱራት ብዙሓት እዮም፣ ከዓ በሽሓት እዮም። ግን ቅድሚ ገዝኦም ምኻድ ፍሉይ ቤት ፍርዲ ቆይሙ ኣብ ቤት ፍርዲ ክቐርቡ ኣለዎም እዚኦም ሰባት። ናብ ቤት ፍርዲ ናፃ ፈረድቲ፣ እቲ ክሲ ይቐርብ ብወገን እቲ እዮም ዝኣሰርዎም፣ ንሶም ከዓ ርእይቶኦም። እዚ ክብል ከለኹ ኣነ ጌጋ ከይርድኡኒ ኣባላት ናይ ህዝባዊ ግንባር ከማን። ንሱ ሓቲቶሞ ነይሮም ብዛዕባ እሱራት ኣለዉ ገለመታት ወይ ብዘይ ገለ ሕጊ እዮም ተኣሲሮም እዚኦም እሱራት፣ ኢሳያስ፣ ከምኡ የብልናን፣ ግን እዚኦም ዝኣሰሮም ነቲኦም ዝኣሰሮም ክንኣስሮም ኢና። It's a joke። ንሕና ዕላማ የብልናን ንዖም ክንኣስሮም ነቲኦም ዝኣስሩ። እቲ ዕላማ ግን ንጽህነት ናይ ነፍሲ ወከፍ ዓመታት ካብ ህይወቱ ዘሕለፈ ኣብ ቅድሚ ህዝቢ መለበሚ እዩ፣ መምሃሪ እዩ፣ ከይድገም። ኣብዚ ምናልባት ኣነ ትርጉም ስኢነላ ብትግርኛ ዋላ ብእንግሊዝኛ ኣይፈለጥኩዋን። ኣላ ሓንቲ ናይ ፖለቲካ ዓለም العدالة الانتقالية ይብሉ። عدالة انتقالية ግድነት ሓደ ካብቲኦም እሱራት እዚ ስርዓት ኣብ ልዕሊ ከምዚኣን ከምዚኣን ናይ ብሓቂ ገበን እዩ ገይሩ። ግን ኩሉ ሰብ ክፈልጥ ኣለዎ ገበነኛ ከም ዝኾኑ። እዚኣ ተኣኽሎም ቤት ማእሰርቲ ይእተዉ፣ ንዖም ዝቐፅዖም ኣካል ኣይፈጠር። እዚኦም እቲ እሱራት እቲ ዝዓበየ መሰል ናቶም ክሕሉ ገዝኦም ምፍናው ዘይኮነስ ኣብ ቅድሚ ህዝቢ ኣብ ናፃ ቤት ፍርዲ ኣብ ናፃ ፈረድቲ ኣብ ሚድያ ዝሓልፍ ብቲቪ ኩሉ ሰብ ክሰምዕ ጠጠው ክብሉ ከለዉ G15 ወይ ናይ ፎርስ ወይ ዝተኣሰሩ እዮም። ቁሩብ ተይ ሰለስተ ኩባያ ስለ ዝወሰኹስ ኣብቲ ናይ ልቦም ኣውፂኦም ኣለዉ። ዓመታት ዘሕለፉ ኣነ ይፈልጦም። ኣልኣዛር ሓደ ካብኦም። እዚኦም ናቶም መሰል ናፃ ቤት ፍርዲ ከሰሶም ዘእሰርዎም ስጉምቲ ይወሰድ። ጥራይ ህዝቢ ኤርትራ ክፈልጥ ኣለዎ። እዚ ታሪክ ክድገም የብሉን። ናይ ብሓቂ ሃገር ክህነፅ ተኾነ፣ ናይ ብሓቂ መሰል ናይ ወዲ ሰብ ክሕሎ ተኾነ፣ እዚ ስኢልካ ሃለውለው ክወፁ ኣለዎም ካብ ቤት ማእሰርትን ገለመታትን ኩሉ ኣቡካቶ ኮይኑ ክዛረብ ከምኡ ይኮነን እቲ ነገር። እዚ ፖለቲካል ኢሹ ምስ ናትና መጻኢ ዕድል ናይቲ ሃገርን ህዝብን ዝተኣሳሰረ ስለ ዝኾነ እዚኦም ሰባት ኣብ ቤት ፍርዲ ቀሪቦም ክዛረቡ ኣለዎም። መክሰሲ ተለዎም እቲኦም CIA እዮም እንታይ ዶ እዮም ዝብልዎም ሰባት እንተለዉ ይቕረቡ። ድሕሪ ተቐሪቡ እቲ ዶኩመንት እንተለዎም ይምለሱ ኣብቲ ቤት ማእሰርቲ ይምለሱ። እዚኣ ብጣዕሚ ዘለዋ ሕቶ እያ። ምክንያቱ ብዛዕባ መጻኢ ዕድልና ኢልካ ረብ ነዚኣ ጎሲኻ ምኻድ ኣነ ፊውቸር የብልናን። ብሓጻር እቲ العدالة الانتقالية ዝበልኮ፣ عدالة انتقالية እንታይ እዩ? ፍትሒ ናይ መሰጋገሪ መድረኽ፣ ናይ ብሓቂ ሓድሽ መድረኽ ክንኣቱ ድሕር ኮይና፣ እቲ ኩሉ ድሕሬና ገዲፍናዮ፣ እዚኣ እቲኣ ጥጥሕቲ መገዲ ክተብፅሓና ትኽእል። ድሕሪኣ ዝመፅእ ምጅማር ኣብ ምህናፅ መንግስቲ፣ ትካላቱን ስርዓት ናቱን። ኦፍ ኮርስ እንታይ ማለት እየ? ቅዋም፣ ናይ ቅድም ቅዋም ዘይኮነስ፣ እዚ ብሕቡእ ቅዋም ንገብሮ ኣለና ሓደ ግዜ ዝኣወጆ ዘይኮነስ፣ እዚ ኩሉ ሰብ ዝረዳዳኣሉ፣ ክኢለታት ተፈልዮምሎ፣ ክትዕ ናይ ሙሉእ ህዝቢ ዝሳተፎ ኣገባብ ይህልዎ። ሓድሽ ቅዋም እሱ እቲ መሰረት ንምህናፅ ናይ መንግስትን ትካላት ናይ መንግስትን ማዕርነት ናይቲ ህዝቢ። ሳልሰይቲ ነጥቢ፣ which is ነውሪ፣ ድሕሪ 30 ዓመት ነውሪ ዝኾነ ነገር፣ ምምላስ ናይ ኩሎም ስደተኛ። ስደተኛ መሰሎም ክሕሉ ኣለዎም። ኣብ ስደት ዘብፅሖም ሽግር ናይቲ ሃገር እዩ። ዋግኦም ከፊሉ ካብቲኦም ስውኣትን ካልኦትን ካልኦትን ፈሊኻ ትረኣዮም። ምናልባት ገሊኦም ሓሊፉሎም ይኸውን፣ ግን ማጆሪቲ ካብኦም ሲ ሱዳን ንኣብነት፣ ኣብ ኢትዮጵያ ንኣብነት፣ ኣብዚ የመን ኣለዉ፣ ዓፈር ተደርብዮም ነፈርቲ ብኣባቺ ገይራ መመዓልቲ ክንደይ ትቐትል ካብኦም፣ እዚኦም ብክብረት ዓዶም ክምለሱ ኣለዎም። ስለዚ ኣገባብ ይሃልዎ፣ ሓደ ኣካል ይቆመሉ፣ ባጀት ክፍለየሉ ኣለዎ። ናይ መንግስቲ ሓላፍነት ዘይኮነ ናይ ነፍሲ ወከፍ ዜጋ ኤርትራዊ፣ ኢቨን 10 ሳንቲም ህያብ ተሃበ ኣበርክትኡ እዩ። ባይታ ንክፈጥረሉ፣ ነቲ ስደተኛ ዓዱ ክምለስ፣ ብሰላም ክነብር፣ ብክብረት ክነብር። ራብዓይቲ ነጥቢ ናይ ምርጫ ሕቶ እዩ። እዚ ምናልባት ናይዚኦም ስደተኛ ግዜ ይወስድ ይኸውን፣ ግን ከም ፖሊሲ ክተሓዝ ኣሎ፣ ቦትኡ ክተሓዝ ኣሎ። ናይ ቅዋም፣ ናይ እሱራት ምውፃእ በቲ ኣገባብ ዝበልክዋ፣ ኣብ መወዳእታ እቲኣ ራብዓይቲ ነጥቢ ናይ ምርጫ ሕቶ እዩ። ብዲሞክራሲያዊ ኣገባብ ኣብቲ ዝተሰማማዕናሉ ቅዋም ዝተመርኮሰ ኣገባባት ምርጫ ይገበር ኣብቲ ሃገር። የለ ሓራ ኣውፅያ ንኤርትራ፣ እዚኦም ኩሉ ባህልቲ እዮም። ሓራ ኣውፅያ ስለዚ ኣነ እየ ዝነግስ፣ መን ዝነግስ፣ እዚአን ኣርባዕተ ነጥቢ መሰረታውያን እየን። ናይ ብሓቂ ሰላም ክህሉ ድሕር ኮይኑ ወፃኢ ካብዚአን፣ ምክንያቱስ መብዛሕትኡ ንካትዓሉን ንዛረበሉን ነገራት ኣብዚአን እየን ጅራረ ዝገብራ። ኣብ መወዳእታ መን እዩ ዝኹነን፣ መን እዩ ዝፍረድ፣ መን እዩ በደለኛ ስለ ዝገልጽ፣ ፕላስ መሰል ናይትኦም ውፅዓት፣ ሓደ ካብኦም ስደተኛ ኢለ ኣለኹ። ካልእ እቲ ህዝቢ ብምሉእ ብዲሞክራሲ መሰል ኣብ ምርጫታት ድሕር ተሳቲፉ ናቱ መንግስቲ እዩ ዝመርፅ። እቲኣ ዝኸፍአት ኣብዚ ዓለም መንግስቲ ዝተመረፀ ፅቡቕ። ድሕሪኡ ኣከለ ኣከለ ዘይኮነስ ናይቲ ህዝቢ ምርጫ እዩ። መን መፅኣ እሞ ክትሓምያ? ግን እዚ ዝግበር ዘሎ በደል እዩ። ናይ ብሓቂ ሰላም ኣቲና ተኾንና ንሕና መን ኣሎ ዝቃወም ብዛዕባ እዚኣ ኣብዛ ዓለም እዚ? ውሽጢ ኤርትራ ኣነ መሰለኒ ቅቡል እዩ። ኣብ ውሽጢ እዚ ከባቢና ንሰን ከም መበገሲ ጌርካስ ክትንቀሳቐስ ትኽእል እያ። ዋይ ኦኬ፣ ንሕና ምስ ኢትዮጵያ ሓንቲ የብልና። እዛቱ ካብ ቀደሙ ብዘይከውን መሻክል ኣእትዮምና ብዕድመ ዝኣክል ዋጋ ዝኸፈልና ኣለዉ። ካብ ኣናሲ ድልየት ዘለዎም ንሓድነት ምስ ኢትዮጵያ ኣህለን ወሳህለን ይዛረቡ። ዳሕራይ ኣብቲ እዋን ቅዋም ክሕንፀፅ ከሎ ይዛረቡ። ምክንያቱ ኩሉ ሓደ ናፃ ኮይኑ ክዛረብ። ኣብቲ እዋን ናይ ምርጫ ኣይሃቡ ምርጫ፣ ግን ሃቦ ነቲ ብውሽጢ ዘሎ ናቱ ራይት ክህብዎ ኣለዎ። ምክንያቱ ወዱን ጓሉን ንብረቱን ገዝኡን ኸርተት ዝረኣየት ሃገር መፂኣ እቲኣ ሰዓት ዋጋ እቲ ዕዳ ተሸኪሙ ዘሎ መንግስቲ ክኸፍሎ። ኣብ ሱዳን ኬድካሲ ሰለስተ ርብዒ ዝጨውይዎም እቲኦም ስማግሊንግ ናይ ወዲ ሰብ ገለመታት ዝበሃል ኤርትራውያን እዮም፣ ካብቲኦም ላጅኢን እዮም። ከመይ ጌርካ 30 ዓመት ናፃ እየ፣ ባንዴራ እየ፣ ወየ ኤርትራ፣ ኤረ፣ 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 ብታዕሽሙ። ኤረ ህዝብኻ ይዋረድ ኣሎ። እዚ ብሰላም ክምለስ ኣሎ ባዕሉ ብክብረት። ትርጉም እንተለዎ እቲ ናፅነት፣ ትርጉም እንተለዎ እቲ መስዋእቲ። እዚ ሰላም ሂበካ ኣለኹ፣ ኣሕሊፈልካ ኣለኹ። ኣስሉ ጠላዕ ንፃወት ኣለና። ክንደይ ሰብ ዘይተዋረደት ኣብዚኣ ሃገር እዚኣ። እዚ እቲ ኩነታት። ኣነ ምናልባት እዘን ኣርባዕተ ነጥብታት ከም ናተይ ተበግሶ ቀይበያ ንክትዕ፣ እምነተይ ካብዚ ናትኩም ፓልቶክ መበገሲ ኮይኑ ከም ትዝርጋሕ ክህፍትምዋ ዝደልዩ ብፆት ይሃፍትምዋ፣ ክጎድል ዘለዎ ዝብልዎ ኖ ኣይኮነን መድረኹ። ኦኬ፣ ካብዚአን ወፂኻ ግን ካልእ ጠለባት ዝበሃል ሲ ሕካያ እዩ። ከብፅሓካ ዝኽእል ዳይሜንሽን ናትካ ዝቕይር ኮይኑ ስለ ዝስምዓኒ፣ እዚአን እየን ቬሪ ኢምፖርታንት ንህዝቢ ኤርትራ ክተሓስ እንተኾነ፣ እንተ ብቲ ብረታዊ ቃልሲ ዝኸፈሎ፣ እንተ ብዘይ ሃጀውጀው መርሕነቱ ዘእተወቶ። ወደሓንኩም። ኣነ ወዲእ ኣለኹ። ሰላም፣ ሰላም፣ ኣሕመድ ቀይሲ፣ ኣልቀይሲ። እሞ ኦኬ፣ ታንክ ዩ፣ ጋሻና። ናብ መደብ ሕቶን መልስን እሞ ክንሰጋገር የቐንየልና። እስከ ዳርጋ 2 ሰዓትን፣ ዳርጋ ኦልሞስት 3 ሰዓት ከማን ክንብሎ ንኽእል ኢና። ናብ ሕቶን መልስን ቅድሚ ምእታውና ዓረፍቲ ቁሩብ የድሊ ዋላ ክንቅጽል ኣብኡ ከለና ናብ ሕቶ ክንከይድ? ኣነ ወላ ሓንቲ ብወገነይ ሬዲ እየ ንዝኾነ። ኦኬ፣ እሞ ኣብ ሪጋ ዘለዉ ናብ ሕቶ ክንከይድ ኢና። ታንክ ዩ ኣቦና ኣሕመድ ቀይሲ። ሊዮኒ፣ መርሓባ ሊዮኒ፣ ኣብ ላዕሊ ኣለኻ ሪጋ። ንዓኻ ማይክሮፎን። ኦራይት፣ ታንክ ዩ ሓይሊ መንእሰይ። ሰላም ሩም።